ኦኬ፣ ስለዚ ደሓን ከም ቅቡል ገይረ ክወስዶ እየ። ኣይ ቲንክ ኣይተቃወመንን፣ እምቢ ካብ ዘይበለኒ ሕራይ ኢሉኒ ኣሎ ኢለ ክወስዶ እየ። ሶ ሓንቲ ካብተን ኣዴና ሙሉ ክትዘናጋዕ ከላ፣ ገለ ነገር ቁሩብ ክትዛነ ክትደሊ ከላ፣ ካብ ትሰምዐን ምዑዝ ዝሑል ናይ ሙዚቃ፣ ናይ እንግሊሽ ሙዚቃታት ክነስምዓ ኢና ንዓኣ እዩ። ምስኣ ከዓ ኩልኻትኩም ነዛ ደርፊ እዚኣ ሓቢርኩም ክትሰምዕዋ ክሓተኩም እየ ማለት እዩ። Alexa, play Hank Williams songs. ኦኬ፣ በሉ እሞ ናብ ሕቶይ ክኣቱ። ማማ ሙሉ፣ ኣይ ሆፕ ኣስተማቒርክዮ ክትኮኒ፣ ኣዘኻኺረ ክኸውን ካብቲ ለንቀነ ዘዕለልናሉ። ልክዕ ሙዚቃ ምናልባት ከይረኸብኩ ተሪፈ ኸውን፣ ግን ደሓን ተቐራሪበ ይኸውን እየ። ናብ ሕቶይ ክኣቱ ማማ ሙሉ፣ ምናልባት እቲ ኩሉ ክትጠቕስዮ ዝወዓልኪ ክንሰምዖ ውዒልና፣ ብጣዕሚ ከዓ መሳጢ እዩ ነይሩ። ኣነ ክልተ ሕቶ እየን ዘለዋኒ። ሆስፒታል ኣብ 50ታት፣ ኣብ 60ታት ርኢኽዮ ኢኺ። ድሕሪ 2000 ዓመተ ምህረት ምናልባት ኣብ ኤርትራ ብኣካል በፂሕኪ ዶ ትፈልጢ? ናይ ክልተ መንግስታት፣ ናይ ክልተ ዝተፈላለዩ ግዜታት፣ ምናልባት ኣብቲ ሓደ ኣብ መበል 20 ክፍለ ዘመን፣ ኣብቲ ሓደ ከዓ መበል 21 ክፍለ ዘመን፣ ኣብቲ ሓደ ምስ ቴክኖሎጂ ኣዝዩ ኣብ ዘይማዕበለሉ፣ ኣብቲ ሓደ ግን ዓለም ብቴክኖሎጂ ኣዝያ ረቂቓትሉ ኣብ ዘላ እዋን፣ ክልቲኡ ዘመናት ብምውድዳር ጥዕና፣ ሓለዋ ጥዕና ናይ ዓድና ቅድሚ 50 ዓመት ወይ ቅድሚ 60 ዓመትን ሎምን ብኸመይ ክትዛምድዮ ትኽእሊ? እዚኣ እታ ቀዳመይቲ ሕቶ እያ። ካልኣይቲ ሕቶይ፣ ብርግጽ ሓፋሽ ውድባት ከም ኮንኪ ትቕጽሊ ከም ዝነበርኪ ነጊርክና። ካባኺ ይኹን ካብ ገለ ገለ ሰባት ከም ዝሰማዕክዎ ከዓ ኣዚኺ፣ ኩላና እውን ዝነበርናዮ እዩ፣ ጽልልቲ ደጋፊት ናይቲ ስርዓት፣ ስምዒታዊት ደጋፊት ናይቲ ስርዓት። ኣነ እውን ኣብ ገለ እዋን ነይረ፣ ናባኺ ጥራይ ኣይኮነን፣ ብዙሓት ኤርትራውያን ኣብ ስምዒትን ኣብ ጽላለን ዝነበርናሉ እዋን ነይሩ እዩ። ከምኡ ነይርኪ። ካብዚ ኩሉ ሰብ ዝምስክረሉ ዓይነት ህይወት ሎሚ ንዕኡ ነቲ ዝነበረ ጥንጥን ኣቢልኪ ናብዚ ደንበ ፍትሒ ንኽትሕወሲ ዝገበረኪ ክልተ ነገር እዩ። ከምዚ ብዙሓት ከምዚ እምነት ወይ ሃይማኖትካ ምልቃቕ ኮይኑ ዝስምዖም ሰባት ኣለዉ። ከምዚ ክልተ ግዜ ምጽዋዕ ኮይኑ ዝረኣዮም ሰባት ኣለዉ። ስለዚ ካብቲ ሓደ ህይወት ናብዚ ህይወት እዚ ብኸመይ ክትመጺ ክኢልኪ? እንታይ ነይራ እታ ናይ መጨረሽታ ወሳኒት መዓልቲ ነዚ ንኽትውስኒ ዝገበረኪ? ፍልልያት ከ እንታይ ርኢኽሉ? ኣብቲ ዝነበርክዮ ህይወትን ኣብዚ ህይወትን ፍልልያት እንታይ ርኢኺ? ማለትሲ ምስቶም ስርዓት ሰባት ነይሮም እዮም፣ ኣብዚ እውን ሰባት ኣለና። ካልእ ካልእ እዚ ኩሉ ግምት ብምእታው፣ ኣይ ኖው ነዊሕ እዩ መልሲ ክኸውን ኣብዚ ጉዳይ፣ ግን እስከ ነዚ ምናልባት ክተርእይና ፈትኒ። ታንክ ዩ፣ የቐንየለይ። ሕራይ ጎተናየ፣ thank you very much። ገሌኻትኩም ብጌጋ ከይትርድዎ፣ እዚ ካንትሪ ሚውዚክ ሲ ስለምንታይ መሪፀዮ? ኣጋጣሚ ብቕድሚ ትማሊ ምሸት ይመስለኒ ምስ ጎተና ተራኺብናስ፣ ሪላክስ ክገብር ክደሊ ከለኹ፣ እዚ ሙዚቃ እዚ ንዓይ ንምንታይ እየ ዝፈትዎ እንተልኩም፣ ንኣሽቱ ኮይንና ኣብቲ ቤት ትምህርቲ ምስ ኣተናስ ነጊረኩም፣ ኣዚና ንኣሽቱ ኢና ነርና ክንኣቱ ከለና። ሕጂ ናይ ቃኘው ስቴሽን ደርፍታት ንሰምዓሉ ዝነበርና ግዜ እንድዩ። እቲ ሙዚቃ ከዓ ፍኑው ኣይነበረን። ኩሉ ግዜ ኣይኮናን ሬድዮ ወይ ቴሌቪዥን፣ ቴሌቪዥን እኳ ኣይነበረን ሽዑ፣ ክሳብ ኣብቲ መወዳእታ ክንውድእ ክንብል ከለና ኢና ቴሌቪዥን መፅያትልና። ስለዚ እቲ ናብ ትምህርቲ ክነተኩር ስለ ዝነበረ ናብቲ ቤት ትምህርቲ ካብ ዓርቢ ምሸት ቀዳም ምሸት ሙዚቃ ንሰምዕ፣ ኣብቲ ሊቪንግ ሩም እታ ሬድዮ ትግደፈልና ማለት እዩ። ንሕና ከዓ ንኣሽቱ ኣሜሪካውያን ዝኾንና ኮይኑ ይስማዓና ነይሩ መስለኒ። ካልእ ደርፊ እውን ኣይነበረን፣ ናይ ቃኘው ደርፍታት ንሰምዕ። ሕጂ ንዓይ ብጣዕሚ ዝስሕበኒ ዝነበረ ካንትሪ ሚውዚክ እዩ። ካብ ሰዓት 11 ክሳብ 12 ናይ ንግሆ ካንትሪ ሚውዚክ ክፅወት ኣብ ቃኘው ስቴሽን፣ ካብ ሰዓት 4 ክሳብ 5 ከዓ ድሕሪ ቀትሪ። ሕጂ ኣነ ከምተን ዝስዕስዓ ኣይስዕስዕ፣ ካልእ ነገራት ብጣዕሚ ኳየት እየ ነይረ ክብለኩም ይኽእል። ሚውዚክ ግን ፈቱ ነይረ። ኮፍ ኢለ ነዚ ኩሉ ደርፍታት ይፈልጦ እየ ነይረ ባይ ሃርት። ሕጂ ነዚ ካንትሪ ሚውዚክ ክሰምዕ ከለኹ ኣብዚ እቲ ናይ ንእስነት ግዜና ኣብቲ ቤት ትምህርቲ ዝነበርናሉ ናይ ሕውነትን ናይ ፍቕርን ናይ ምዕባይን ዝነበረ ግዜ ስለ ዘዘኻኽረኒ ብጣዕሚ እየ ዝፈትዎ። ሪላክስ ክገብር ክደሊ ከለኹ እዚ ንካንትሪ ሚውዚክ ይውልዕ። እዚ ክብል ከለኹ ግን ናይ ሃገረይ ሙዚቃታት ኣይሰምዕን። ገዛይሲ ብቪድዮታትን ብካሴትን ናይ ሰውራ ብሕልፊ ብምሉእ እዩ ዘሎ ኣብዚ ገዛ። ገዛ ከስርሕ ዝኽእል ቪድዮ ካሴታት ኣሎ መቐመጢ ተሳኢንዎ። ስለዚ ሲ ናይ ባህለይ ረሲዐ ማለት ኣይኮነን፣ ግን እቲ ናይ ንእስነትካ ክትሰምዖ ከለኻ ከዓ ንድሕሪት መልሰካ ስለ ዝኾነ ጽቡቕ እዩ ሓደ ሓደ ግዜ ክትሰምዖ። ካልእ እዚ ጎተና ወደይ ዝሓተተኒ ሕቶታት ጽቡቓት እንድየን ዘን ክልተ ሕቶ። ሕጂ ቁሩብ በብቁሩብ ኣብርሄዮ ነይረ እንድየ ሕክምና ከመይ ከም ዝነበረ ኣብ ሕክምና ከመይ ከም ዝነበረ ኣብ መወዳእታ 50ታት ኣብቲ ዝኣተኽዎ ሳዕቲ ዓዲ ዝገድፍ ብመጠኑ ኣብቲ ናይ ደርጊ ግዜ እኳ ቁሩብ እቲ ኳሊቲ እንዳተሓተ ከም ዝኸደ እዚ ክምስክሮ ዝደሊ እዩ። ብሓፈሽኡ ግን ኩናት እንድዩ ብድሕሪ 75 ንኔውሲ ጽቡቕ ኣብ ንቡር እዩ ነይሩ ክንብል እውን ኣይንኽእልን ኢና። ኩሉ ነገር ኣብቲ ኣብ ኤርትራ ዝነበረ። ሕጂ ኸ ከመይ ኣሎ? ኣነ 11 ግዜ ተመላሊሰ እየ ንኤርትራ። ምስቲ ኣብ ሜዳ ዝኸድኩ እንድሕር ቆጺርኩሞ 11 ግዜ ተመላሊሰ ንኤርትራ። ኣብ 2007 ዝኸድኩሉ ግዜ ሓብተይ ሓሚማ ተወፂዓስ ብኡ ምኽንያት ከይደ ነይረ። ኣብኡ ሽዕኡ መቸ ትኺድ ኢልካ ምስ ስድራ ቤት ኣዕሊልካ ወይ ኣዝማድ ብፅሕፅሕ ኢልካ እቲ ጎደሎ እውን እንተረኣኻዮ ደሓን ዘይንእሽተይ ሃገር እያ። ደሓር ከዓኒ ካብ ሜዳ መፂኦም ጥርሑ ዓዲ ተረኪቦም ቀስ እንዳበለ እቲ ለውጢ ክመፅእ እንድዩ ብተስፋ ኢኻ ትፀንሕ። ክንምዕ እንዲና ትብል። ዳሕራይ ብድሕሪ 2007 እንደገና 5 ዓመት ፀኒሐ 2012 ተመሊሰ። ሽዑ ክምለስ ከለኹ ምስ ተመለስኩ ን6 ወርሒ ኢለ ከይደ መሊሰ ኣንዊሐዮ 8 ወርሒ ተቐሚጠ። ኣብዚ 8 ወርሒ ዝፀናሕኩሉ ግዜ ኣፀቢቐ ምስቲ ህዝቢ ክራኸብ፣ ምስቲ ተጋደልቲ ክራኸብ፣ ኣብቲ ሆስፒታል እውን ዑደት ጌርና ዋላ ቁሩብ ትምህርቲ እውን ሂብና ነተን ነርስስ ኣኪብና ከም ረፍረሸር ኮርስ ኩሉ ነገራቱ እንተረኣኻዮ ሲ from bad to worst ክንዲ እንዳሓሸ ዝኸይድ ሲ ንድሕሪት እንዳተጎተተ ዝኸይድ ኮይኑ እቲ ኩሉ ኣገባብ እቲ ሕክምና ወዲቑ ሕሙም እቶም መቸም የምህሩ እንደ የለውን ብምእትታት እዮም ነርስታት ድፈር እዩ። ኣብቲ ናይ 12 ሊቪንግ ኤግዛም ዝግበር እቶም ዝለዓለ ነጥቢ ዘምፁ ናብ ሜዲካል ስኩል ይኸዱ፣ ብድሕሪ ዘምፁ ክንዲዚ ፖይንት ዘምፁ ናብ ነርሲንግ ይኸዱ፣ ክንዲዚ ዘምፁ ናብዚ ይኸዱ እንዳበሉ ባዕላቶም እዮም ዝውድብዎም ናበየናይ ከም ዝኸዱ። ሕጂ እቲ ሰብ ናብቲ ናይ ነርሲንግ ፕሮፌሽን ዝኣቱ ይፈትዎ ድዩ ነቲ ስራሕ ይደልዮ ድዩ? እዚታት ኣብ ግምት ኣይኣቱን እዩ። ኣብ ርእሲኡ ከዓ 100 120 ከተምህር ኣብ ንሕና እቶም ዝበዛሕና 25 ኢና ንምሃር ነርና። ምስ ብቑዓት መሃራን፣ ምስ ብቑዓት ፋሲሊቲ ከለካ፣ ኣብ ክላስሩም ዝምህረኻን ኣብ ክሊኒካል ኤርያ ከድካ ፕራክቲስ ክትገብር ከለኻ፣ ፎሎው ድገብረኻን ድእረመኻን መምሃራን ነይረን። ን120 ዝኣኽሉ ተምሃሮ ኣትዮም ኣበይ ከይዶም እዮም ከ ፕራክቲስ ክገብሩ? መን እዩ ክሪኦም? እንታይ ዓይነት ትምህርቲ እዮም ከ ክወስዱ? ዘይብቑዓት ሰባት ካብ ምፍራይ ውሕድ ዝበሉ ምኩራት ጽቡቕ በሲሎም ዝወፁ ነርስታት ምፍራይ ዶ ይመሓሸን ኢልና ከም ሕቶ ኣቕሪብናዮ ነርና ንዝምልከቶም ሰባት። ግን እንታይ ዝብል መልሲ ተዋሂቡና? ኣብ ክንዲ ሚኒስትሪ ኦፍ ሄልዝ ነቲ ነገር ዝኣልዮን ዝውድቦን ብሚኒስትሪ ኦፍ ኤዱኬሽን እዩ ዝመፅእ እቲ ትእዛዝ ማለት እዩ። እዚኣቶም ከዓ ብዛዕባ ሕክምና ዘይፈልጡ፣ እንታይ ዓይነት ሰብ ነርስ ክኸውን ዝግብኦ ዘይፈልጡ፣ ነርስ ክኸውን ከ እንታይ ዓይነት ምቅርራብ የድልዮ ዘይፈልጡ ንሽም ክንድዚ ኣፍሪና ንምባል ኢልካ እንተኾንካ ንቁፅሪ ትልእኽ ሰብ ነቲ ሃገር ኣይጠቅም፣ ነቲ ሕሙም ዝእለ ኣይጠቅም፣ ንባዕሉ ነቲ ተማሂሩ ከበርክት ዝኽእል ተባሂሉ ዝስደድ እውን ዘርብሕ ኣይኮነን። ናይ ኣገባብ ጉድለት ብዙሕ ኣሎ ኣብቲ ትሪኦ ኣወዳድባ። ወላ ሓሳብ ተሃብካ ነይረን ነርስታት ምኩራት ዓበይቲ ዝተምሃራ ቅድሜ ዝወድኣ፣ እቲ ቤት ትምህርቲ ኣመሓደርቲ ዝነበራ ንሳተን ኣብቲ ስእሊ የለዋን፣ ኣብቲ ሓሳብ ምሃብ የለዋን። ናይ 50 ዓመት ተመክሮ ዘለዎ ሰብ ከመይ ክኸውን ከም ዘለዎ ብትምህርቲ ዝበቕዐ ተመክሮ ዝደለበ ክምህርን ክኣለን ምኽሪ ክህብን ምኽኣለ። ግን እዚ የለን። ኣብ ኩሉ ጽፍሕታት እንተሪኢኹም ዘይምልከቶም ሰባት እዮም ኣብ ሓላፍነት ተቐሚጦም ዘለዉ። ስለዚ ብዛዕባ ፔሸንት ኬር እንድሕር ዘይትፈልጥ ኮንካ፣ ባክግራውንድ ዘይብልካ እንተኾንካ እንታይ ሃሞ ክትገብር? ንዓይ ሚኒስትሪ ኦፍ ሕርሻ ኺዲ ስርሒ ተበሉን ኣነ ሕጂ እንታይ ይፈልጥ? ኣይፈልጥን እየ። ዘይፈልጥ ኣብ ዘይፈልጦ ቦታ እንድሕር ከይደ ኣፍራይት ክኸውን ኣይክእልን እየ። እዚ እቲ ናምበር ዋን ጸገም ዘሎ ኣብቲ ሃገርና። ስለዚ ክትሪኦ ከለኻ ዘሕዝን ዘንብዕ ፈጺሙ ንድሕሪት ዝተጎተ ሰብ ዘይከብረሉ እቲ ቀረብ ዘይብሉ ጽርየት ዘይብሉ ኣገባብ ዘይብሉ ቤተሰብ ናይቲ ሕሙም ባዕላቶም ሕሙማት ኣለይቲ ኮይኖም መዓልትን ለይትን ኣብቲ ሆስፒታል ዝሓድሩሉ ሕሙም ክረአ ሓኪም ክርኢ ሰለስተ መዓልቲ ዝመላለሰሉ ቀደም ኣውትፔሸንት ክሊኒክ ነይሩና ከመይ ዝኣመሰለ እንተነውሐ 2 ወይ 3 ሰዓት ሰብ ዝፅበ ተራእዩ ሓኪሙ ርእዩ መድሃኒቱ ሒዙ ዝኸደሉ። ኣብዚ ሓኪም ንኽትርኢ ሰለስተ መዓልቲ ክትፅበ ብፀሓይን ብንፋስን ቀራዕ ክብሎ ብደገ ኣትሊስት ናይ ፅላል ቦታ ከዳስ ዝኾነ ተንት ከዘይትሰርሕሎም ኢልና ሓቲትና ኢና ንሕና። ስለምንታይ ክንሪኦም ከለና እቲ ህዝቢ ተፀቓቒጡ ካብ ሰዓት 4 ናይ ለይቲ ኸይዱ ጠጠው ዝበለ ሓኪም ንኽርኢ ኣእኪልና ኢና ሕጂ ኺድ ተመለሱ ክበሃሉ ሙሉእ መዓልቲ ምስ ወዓሉ። እዚ ኣይሕዝነካን ድዩ ከም ወዲ ሃገር መጠን ነዚ ዓይነት ክንክን ክረክብ? ኣነ ናይ ካልእ ፊልድስ ኣይፈልጦን እየ፣ ኣይከድኩን ኣብ ካልእ ኣብ ናይ ኤሌክትሪሲቲ ከድኩ ናይ ገንዘብ ኣይከድኩ ኣሎ ግን ሓደ ትሰምዖ። እዚ ግን ናተይ ፊልድ ስለ ዝኾነ ስለ ዝረኣኽዎ ስለ ዝሓዘንኩ ክሕዝነኒ ካ ግባኣኒ እዩ። ነዚ ይኮነን መስዋእቲ ተኸፊሉ፣ ነዚ ይኮነን ንዓመታት ከርቲትሉ ህዝቢ ኤርትራ። ካብ ፅሬት ጉድለት፣ ካብ ክብሪ ጉድለት፣ ካብ መሳርሒ ጉድለት፣ ካብ መድሃኒት ምጉዳል፣ ኤሌክትሪሲቲ የለ፣ ማይ የለ፣ ሸቓቓት ምስ ተሰባበረ ናይ መንደፈራ ሆስፒታል ሓድሽ ሆስፒታል ሰሪሖም ኣለዉ። ቀዳማይ ነገር ትሰራርሑ ነዚ ምዕራባዊ ዓለም ዝኸውን እቲ ዳስ ዝመስል ብጣዕሚ ታሕቲ በዓል መንደፈራስ ሓዊ ሓዊ ሙቐት ኣለዎ። ኣቑርደት ከረን ኩሉ ቴምፕሬቸር ላዕሊ ዘለዎ ቦታታት እዩ። ላዕሊ ኢኻ ትገብሮ ነቲ ሲሊንግ መታን ቨንቲሌሽን ክህሉ። ኤር ኮንዲሽን የለ ዋላ ፋን የለ እቲ ቦታ ሲ ህድሞ ዝመስል ጌርካ ሰሪሕካስ ብሙቐት ክትውድኦም ኢኻ ነቶም ሕሙማት። እዚ ኻ ደሓን ሕረ እዚ ደሓን ክብሎ እየ። ግን እቲ ሸቓቓት እቲ ክሳያት ኩሉ ተሰባቢሩ ሕሙማት ኣብ ደገ ከይዶም ክሸኑ እንታይ ትብሎ እዚ? እንታይ ክትብሎ ትኽእል እዚ? ከምዚ ትብል ርኢኻ ክትዛረብ ኣይትኽእል፣ ተዛሪብካ ከዓ ዝሰምዓካ ኣይትኽእል፣ ዝሰምዓካ የለን። ተዛሪብና ኮይና ፈቲና ኮይና ብዓቕምና ኮነ እቲ ሄልስ ኬር ክመሓየሽ እኮ ክንደይ ዘረባ ተዘሪቡ ዋላ ዓቕምና ደፍቅዶ እውን ጌርና ኮይና ግን ኣብ ክንዲ ለውጢ ዝመፅእ መመሊስካ ንድሕሪት መመሊስካ ንድሕሪት ከገልግል ከቲሉ ዝኸደ ሰብ ተባሳጭዩ ክምለስ። ክንደይ ሓካይም ኣትዮም እንዲዮም ኤርትራውያን ሰብ ሞያ ካልኦትን ግን እንታይ ምዃኑ ቁም ነገሩ እንታይ ምዃኑ እቲ ኣጀንድኡ እንታይ ምዃኑ ነቲ ህዝቢ ከምኡ ጌርካ ክትሕዞ እንታይ ምዃኑ ክርዳእካ ዘይክእል መልሱ ሕጂ ምዝ ንሪኦ ዘለና ኩነታት ክንተሓሕዞ ንኽእል ንኸውን። ስለዚ እተን ዝሓተትካኒ ሕቶታት ናብታ ካልኣይቲ ክምለስ እየ። እንድሕር እዚ ርእየ መፅየ ደኣ ነዚ ስርዓት እዚ እሞ ከመይ ገይረ እየ ክድግፎ? በሉ እስኪ። ኣነ ኣሕዋተይ ዝወደቕሉ፣ መማህርተይ ዝወደቕሉ፣ ሙሉእ ህዝቢ ኤርትራ ዝወደቐሉ ሃገር፣ ሃገር ክትብልፅግ፣ ክትፅብቕ፣ ክትምዕብል፣ ህዝቢ ክሓልፈሉ፣ ካብ መግዛእቲ ነፃ ኮይኑ ዝነብረሉ ክገብር ክኸውን ኢሉ ደይኮነን ተጋዲሉ። ካብቲ ፅቡቕ ቤት ትምህርቱ፣ ካብቲ ፅቡቕ ዓራቱ ተሲኡ ኮይኑ ንሜዳ ንበረኻታት ከይዱ ሃገር ነፃ ከውፅእ ኢሉ 30 ዓመት ዝኣክል ሓመድ ድከ ተሰትዩ፣ ዝተሰወአ ተሰዊኡ፣ ዝሰንከለ ሰንኪሉ፣ ናፅነት ተረኺባ። ተሓጒስና፣ ዕልል ኢልና፣ ዓድና ክትምዕብለልና፣ ሰላምን ራህዋን ክነብር ህዝብና፣ ተምሃራይ ክመሃር፣ ሓረስታይ ክሓርስ፣ ነጋዳይ ክነግድ፣ ገዛ ዝሰርሕ ሃናፂ ክሃንፅ፣ ኤሪትራ ክትዕንብብ፣ ብርሃን ክትርኢ፣ እዚ ደይኮነን ነይሩ እቲ ዕላማ ናይ መስዋእቲ። ከመይ ኢኻ ትነብዕ ክነግረኩም። እንድሕር ሃገራዊ ኮንካ ዝስማዓካ ኮይኑ፣ ንኩሉ ሓደ ብሓደ ትስዕቦ ነርካ ኮንካ፣ እቲ ኩነታት ሓዚንካ መዓንጣኻ ሓሪርካ ኢኻ ትመፅእ። ንዓይ እታ ናይ መወዳእታ 2012 ከይደ ርእየዮ ኩሉ ሓዚነ መፅየ እንዴ ኣናላይዝ ክገብር፣ እቲ ኩሉ ከምዚ ቴፕ ሪኮርድ ትገብሮ፣ ሪኮርድ ገይረ እየ መፅየ። ኣብ ርእሰይ፣ ኣብ ሓንጎለይ። ኣብዚ መፅየ ነቲ ቴፕ ተፃዊተዮ። እንታይ ርእየ? 8 ወርሒ ዝገበርኩ ኣብቲ ዓድስ እንታይ ርእየ፣ እንታይ ሰሚዐ መፅየ? መፅየ ከዓ ሱቕ ኣይበልኩን። ኣብዚ ነቶም ዝምልከቶም ኣካላት ተዛሪበ እየ፣ እንታይ ዝኸውን ዘሎ ኢለ። መልሲ ግን ንሳቶም እውን ክህብዎ ዝኽእሉ ዝፈልጥዎ ጉዳይ የብሎምን። ዋላ ሓንቲ ክምልሹ ይክእሉን እዮም። ከምዚኣ ኢለ ቁሩብ ስሎው ዳውን ገይረ ማለት እዩ። ክዕዘብ ኮይኑ እንደገና 2015 ናይ ቤተሰብ ሕማም፣ ሓፍተይ ሓሚማ ተወፂዓ፣ እንደገና ከይደ። ሽዑ ግን ብቁስሊ ከብደይ እየ ከይደ፣ ሓሚመ ኣለኹ። ኣነ ከይደ ኣብታ እንዳ ኮርያ ኣትየ፣ ካብታ ኤርፖርት ኣብኣ ኣትየ፣ ካብኣ ጉዳይ ገይረ ክምለስ እዩ እቲ ሓሳበይ ነይሩ። ግን ከይኣተኻ ውሽጢ እውን ኣይትተርፍን። ሆስፒታላት ናይ ግድን ክኣቱ ነይሩኒ። ሕምምቲ ሓፍቲ ስለ ዝሓዝኩ፣ ካብቲ ዝነበረ ከዓ ዝገደደ ኮይኑ ረኺበዮ መሊሱ ማለት እዩ። እቶም ሰራሕተኛ ዝበሃሉ፣ እቶም ኳሊፋይድ ዘይኮኑ ነርስታት፣ "እስኺ ዲኺ ለይቲ ብዚ ክትሓድሪ?" ኢላ ሓንቲ ነርስ ሓቲታኒ። ዋእ፣ እንታይ ክገብር ደኣ ለይቲ ብዚ ክሓድር ተበልኳስ፣ ዋእ፣ እንድሕር ሓፍትኺ ገለ ድልይዋ ደኣ ንስኺ ኢኺ እምበሪ፣ ዋእ፣ ንስኻትን ከታ ክትገብራ ኢልና ኣብኡ ኣርጊመንት ጌርና ማለት እዩ። ከምኡ ለሚዱ እቲ ህዝብና ከዓኒ ኣሜን ኢሉ እዩ ዝቕበሎ። ዝኾነ ዝበልዎ ከምኡ ዓይነት ሜንታሊቲ ሕዲሩ እንታይ ደኣ ከዓ ክገብር? እቲ ሕሙም መን ክኣልየሉ እንድሕሪ ዘየለ ኮይኑ? እዚ ዘይተማህረ፣ ዘይበቕዐ፣ ድልየት ዘይብሉ፣ ደሞዝ ዝወሓደ ሰራሕተኛ እዩ ዘለዎ። ናይ ስራሕ ድልየት ፈፂሙ ይደለ የብልን። ሓደ መዓልቲስ ደም ወሲዳስ ሌብል ገይራ እንክበሊ ኣብፅሕዮ ኣብቲ ላቦራቶሪ ኢልሃኒ። ዋ፣ ኣነ ከዓ ግርም ኢልኒ። ዋ፣ በሊ እንዳሰሓቅኩ፣ በሊ በይ ኸ እቲ ላቦራቶሪ ኢለ ሓቢራሃኒ ከይደ ናብቲ ላቦራቶሪ ከብፅሖ ባዕለይ። ስታፍ ከለዉ ኮይን ኮፍ ኢለን ከዕልላ ከብላሲ ንዓይ ልኢኻትኒ። ሓደ መዓልቲ ከዓኒ ክበፅሓ ኢለን ሓፍተይ ምስ ከድኩ፣ ኣብቲ ኢመርጀንሲ እያ ደቂሳ ነይራ፣ ሰዓረት ዝርከብ። ምፅ ኢላ እታ ተፃራሪ ምፅ ኢላ፣ "ኣላዕልዮ እስኪ እዚ" ኢላትኒ ምፅ ኢላ። ግርም ኢልና፣ ክትብል እንዲኻ ውልውሎ ክተፅርዮ ደልያ። "ዋ፣ ባዕልኺ ደይተላዕልዮ?" ኢለ ኢኻ። "እስኺ ከ እንታይ ክትገብሪ ኢኺ?" ኢላትኒ። "ኣላዕልዮ።" "ኣነስ ኣየላዕሎን እየ፣ ናትኪ ስራሕ ስለ ዝኾነስ ባዕልኺ ግበርዮ።" ሕጂ ካብቶም ኣብቲ ጎና ዝነበሩ ሕሙማት ብጨርቂ እንዲፈላለ በዚ ተንዲኒ ዝመስል፣ እሳቶም እቶም ሰባት ዝኮርዮም ምሳይ ዳርጋ ማለት እዩ። "ዋእ፣ እንታይ ኣለዎ? ዘይንዓና ጥቕሚ እዩ" ገለታት ኢሎም ኮምፕሌን ገይሮም። ርኢኹም፣ እንድሕር ከምኡ ልሚድካዮ እቲ ህዝቢ፣ እቲ ሰራሕተኛ ባዕሉ ክሰርሖ ዘለዎስ፣ ንስኻ ኣብ ክንድኡ ኮንካ እንድሕር ትሰርሖ ኮንካ፣ ኣነ ከይሰርሕ ኢለ ኣይኮንኩን። እንድሕር ኣድላይ ኮይኑ ደኣ ካልእ ክገብር ይኽእል። ግንሲ እቲ ዝሰርሕ ዘሎ ሰብ ናቱ ሓላፍነት ምዃኑ ፈሊጡ ክገብሮ ከም ዘለዎ። ሕጂ ንሳ ተሲኣ ከይዳ እተን ነርስታት ነጊራተን፣ እዛ ኣብቲ ዘላ ሰበይትስ ከምዚ ኢላሃኒ። እሰን ኩለን ኮርየን ክዛረባ ከለዋ ጸኒሐ፣ "እሂ፣ እንታይ ኮንክን?" ኢለየን ከይደ ባዕለይ ስለ ዝረኣኽወን በቲ ማዕዶ። "እንታይ ኮንክን?" ኢለን። "ዋእ፣ እንታይ ደኣ? በፃሕቲ ናቶም ስራሕ ኣለዎም፣ ንሕና ከዓ ስራሕና ኣለና ኢሉኒ። ኖ፣ ኣነ ዝፈልጥ እቲ ኣላይ ሕሙሙ ነቲ ሕሙም ባዕሉ ክገብረሉ ከም ዘለዎ እዩ ዝፈልጥ። ስለዚ እዚ ጉባእ ኣይኮነን ኢለ ነታ ሜትረን ሽዑ ነጊርያ። ሲስተር እንታይ ሞ ክንገብር ኢላትኒ። "We can't help it፣ እዚ ኮ እቲ ሲስተም ይበዲሉና" ኢልሃኒ። ኣብ ዝተበላሸወ ነገር ከምዚ ጌርካ ክትዕርዮ ትኽእል ነገር ስለ ዘይኮነ ካብ ሱሩ ርበት ኢላ ሓድሽ ከም እንደገና ሓድሽ ተኽሊ ክትከል ኣለዎ ኣብ ኤርትራ ክብለኩም እየ ዝደሊ። ስለዚ እዚ ካብ ባሕሪ ብማንካ ድዩ ዝበሃል ጭልፍ ኣቢለ እየ ነጊረኩም ዘሎ። እቲ ጉዱ ደኣ ተዛሪብካ ከውዳእ ድዩ? እሞ ኣነስ ነዚ ከምዚ ዝገብር ምሕደራን ስርዓትን ሲ ክድግፎ ኸ ብሕልናይ ከ እንታይ ክስምዓኒ? እንታይ ክስምዓኒ ክእል? እሱ ጥራይ ዘይኮነ ናይ ብሕክምና ወገን ዘይኮነ ገዛውቲ ኣባይቲ እውን ክዓኑ ከሎ ኣብኡ እየ ነይረ። ገዛውቲ የፍርሱ ኣለዉ። ዋእ ገዛ ከፍረስ ድዩ? ዋ ሓደ ዘይኮነስ ብምሉእ ካብ ዓዲ ቀይሕ ፈሪሱ ደቂ ኣምሓራ ዶ መንደፈራ ዶ? ኣነ ኣስመራ እየ ነይረ። መዓልቲ መዓልቲ ቆልዓ ነይራ ምሳና ሓበሬታ ትበኒ ክትመፅእ ከላ ገዛ ክትሓድር እያ ትኸይድ። ንጎ ንጎ ትመፅእ ክትሓጋግዘና። ኣንቲ ሎሚ ከ እንታይ ኣለዎ ርአ ዝብላ ንሳ ትሕብረኒ እቲ ኩነታት ዝኸይድ ዝነበረ ማለት እዩ። ንዓይ እዚኣተን ናይ ገዛ ምፍራሲ ገዛሲ ወይ ተረኺቡ ኣብ ኤርትራስ ገዛ ፍርሲ ኣበየናይ መንግስቲ በየናይ ዓለም ዝተረኣየ እዩ? ቅድም ቅድም ስእልካ ርኢኻ እዮም ክሃንፅዎ እንተ ደኣ ብዘይ ፈቓድ ኮይኖም ኣስርሖም። ዓቕሚ ኣለዎ እቲ መንግስቲ ጠጠው ከብሎም ይኽእል ነይሩ። ኣሽሓት ገዛውቲ ተሰሪሑ ብክንደይ ሚልዮናት ዋጋ ናይ ኩሉ ደሚርካ ሃብቲ ሃገር ከሎስ ከተፍርሶ ዘይተቐፅዖም ብገንዘብ ቅፅዓዮም ወይ ከዓ ከይተሰርሐ ከሎ ጠጠው ከተብሎ ትኽእል ነይርካ። ምስ ተሰርሐ ምስ ተወደአ ኣብኡ ገዛውቶምን ኣቑሑቶምን ወዲኦም ኮፍ ምስ በልዎ ንዓመት ን2 ዓመት ዋላ 5 ዓመት ተቐሚጦም ክኾኑ ከሉ መፂኻ ቡልደዘረት ጌርካ ክትዕኑ መን ይገብሮ ከምዚ? ናትካ መንግስቲ ከምዚ ክገብረካ ተሰሚዑ ይፈልጥን እዩ ብዓለም። ስለዚ እቲ the last straw that broke the camel's back ዝብልዎ እዚኣቶም ገመል ስቒላ እንድያ ትፀዓን ዝኾነ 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 ትፅዕና ተሰኪማ ተሰኪማ ፀኒሓ ድሓር ሓንቲ ሳዕሪ ምስ ኣውደቅካላ ናይቲ ኩሉ ኣኪባቶ ዝፀንሐት በታ ሳዕሪ ዘንጠብካላ ብላዕሊ ኩርምሽ ትብል እታ ገመል ማለት እዩ። ተኣኪቡ ተኣኪቡ ፀኒሑ ኩርምሽ ኢኻ ትብል። ኣነ ብሰላም ኣብዛ ቦታ ዝመፃእኹ ንኣምላኸ የመስጊነ። ስለምንታይ በጨቕ ብለኒ ስለ ዝነበረ ከም ሪፖርት ናተይ ትህብ ነይሩኒ ማለት እዩ። እሞ እሱ እዩ ትካይዳ ተባሂለ እምበረ ኣነ በብቁሩብ ወዲእ ኣለኹ። ሽዑ ሽዑ ይበልኮምን ግን ፀኒሐ ሓቢረ ስልክታት ምስ መፀኒ ከምዚ ከምዚ ዝብል ክሰርሖ ዘለኒ ኣነ ወዲአ ብድሕሪ ሕጂ ምሳኹም የለኹም። ስለምንታይ እቲ ጉዕዞ ስለ ዘይፀበቐ ደሎ ኣይ የለኹም። I'm done with you ኢለ ወዲአ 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 ግን ወዲአ ኮፍ ኢለ ኣብ ሓዘን እየ ኣትየ ማለት እዩ። ቀሊል ይመስሎ ኸውን ንሰብ እዚ I went through grieving process። ፕሮሰስ ትፈልጥዎ ዶ ናይ ግሪቪንግ? When you lose something ኮፍ ኢልካ ኩርሚ ኢኻ ትብል መጀመርያ ኣብ ሓዘን ኢኻ ትኣቱ። ሰብ ረኺበ ግን ትሕግዘኒ ኣጆኹ ኢላ ተባራትዓኒ ሓብቲ ረኺበ። መፅያ ኣብዚ ዲስካስ ንገብሮ ኩሉ ነገር ሓብቲ ረኺበ ሳፖርት ትገብረኒ። ቀሲላ ከዓ ከምዚ ኣለኩ እዩ። ኣነ ዋላ እቲ ናይ ኢንተርኔት ሰርቪስ ዋላ ገለመለ ኩሉ ቆራሪፀ ኣይሰማዕ ኣይርኢ I don't want anything ኢለ በቃ ኣነ ኣኺሉኒ ኢለ ኣኺሉኒ ከምዛ ዓለም ስ ዝተወደአት ኮይኑ ተሰሚዕኒ። ቀሊል ኣይኮነን፣ ቀሊል ኣይኮነን። በቲ መንገዲ በቲ ጉዕዞ እቲ ክትከይድ ዝኣመንካዮ ገለ ዝበሃል ምስላ ኣሎ ባና እመንታ ላዕሊ ነይሩ። ቢትሬይ ምስ ኮንካ ከዓ betrayed, the people of Eritrea were betrayed። ንዓይ ኣይኮኑን ቢትሬይ ገይሮም። ኣነ ዳ ኣብዚ ሰላም ሃገር እንድየ ዝነብር። ፅቡቅ ዘይተቓለስናሎም ሃገር ዕድል ሂቦምና ናይ ስራሕ ክንነብር ክኢልና ነብስና ኮይንና ንሃገርናን ንህዝብናን ንኣሕዋትናን ስድራናን ክንረድኣሉ ንኽእል ሃገር መፂና ደሓን መነባብሮ ኣለና። ኣነ ኣምላኽ ይመስገን። ደቀይ እውን ተማሂሮም ወዲኦም እዮም፣ ስርሖም ዘለዎም እዮም። ጎደለኒ ነገር የብለን። ግን ብህዝበይ ኣይደቀስኩን። ሓዚነ፣ ልበይ ሓሪሩ ኣሎ። ግን እዚ ሲትዌሽን እዚ ንክቕየር ቃልሲ ከም ዘድልየና ኣሚነ፣ ኣብ ንቡር ምስ ተመልሰ ኣእምሮይ እነኹ ምስኻትኩም ተሰሊፈ ዓቕመይ ዘፍቅዶ ክገብር ነዛ ሃገር እዚኣ ክሳዕ ርሂዋ ህዝባ ሰላምን ራህዋን ረኺቡ ዲሞክራሲያዊ ዝኾነ ስርዓት ተተኺሉ ብሰላም ክነብረሉ ዝኽእል መንእሰይ ኣብ ሃገሩ ክህነፀሉ ዝኽእል ከም ልቡ ክመሃር ከም ልቡ፣ ዋላ እቲ ኣገልግሎት ናይ ሃገር ዝበሃል እንተቐፀለ እውን it's not bad፣ ግን ታይም ሊሚት ክህልዎ ኣለዎ። ንሃገርካ ምግልጋል ማለት ነውሪ ኣይኮነን። ይገብሮ እዮም በዓል እስራኤል፣ በዓል ስዊዘርላንድ። It's okay። ታይም ሊሚት ሃልይዎ ኣገልጊሎም ኣገልግሎቶም ተፈሊጥሎም ኣብ ዝደለይዎ፣ ትምህርቲ ክቕፅሉ ድዮም፣ ስራሕ ክረኽቡ ድዮም ዝኾነ ክኽፈተሎም። ሕጂ ናይ መንእሰይ እዩ ዝዛረበና ዘሎ። መንእሰይ ተስፋ ኣይትቑረፅ እየ ዝብለካ ዘለኹ። ኣብዚ ዘለኹም ትሰምዑኒ እንተሊኹም ኮንኩም ነቲ ንቡር ነቲ ኣቦታትኩም ዝወደቕሉ ዕላማ ኣብ ንቡሩ ክምለስ ከምቲ ናቶም ሕልሚ ክትህነፅ እዛ ሃገር እዚኣ ኢደይ ኢድካ ክበሃል ክስራሕ ኣለዎ። ኣነ ትርእዩኒ ኣለኹም ኣብዚ ዕድመይ እዚ። ኣነ ዶ ኣብዚ ኮፍ ኢለ ደኣ ክዝቲ ግባእኒ እዩ ነይሩ። ሽማግለ ሰበይቲ ከምቲ እቶም ወሓለታት ዝመዓዱኒ ኮፍ ዘይትብሊ፣ ቤተ ክርስቲያን ዘይትኸዲ፣ ዕረፍቲ ዘይትዘዋወሪ፣ ዓለም ዘይትርኢ። ህዝብኻ እንዳጠመየ፣ እንዳነብዐ፣ እንዳተሰደደ፣ ባሕሪ ኣብ ምድረ በዳ ናብ ባሕሪ እንዳጠፍአ ከሎሲ ከመይ ጌርካ ኢኻ እዚታት እሞ ክረኣየካ እንድዒ? እዚ ናይ ውርዝና ናይ መልሓስ ከይመስለኩም ናይ ሓቂ እየ ዝነግረኩም ዘለኹ። ኣነ ኦነስት ዘረባ እየ ክዛረብ ዝፈቱ። This is the way I am። ስለዚ ንቃለስ፣ ሕጂ ኢደይ ኢድካ ኢልና ኢልና ካብኡ ዝገደደ ከዓ ሕጂ ናይ ውሕድ ግዜ ከዓኒ መሊስካ ምድማር ዶ ገለ ዶ ዝበሃል ከዓ እዚ ክንሪኦ ዝቐነነ ከዓ ኣሎ። ጥራይ እቲ ምሕደራ ሕማቕ እዩ፣ ከምዚ እዩ ሓሊፍናስ ሕጂ ከዓ ልኡላዊት ሃገርና ከይትጠፍኣና ኣብ ስግኣት ዘለናሉ ግዜ እዚ ደቂስካ ዝሕደረሉ ግዜ ኣይኮነን። ኢደይ ኢድካ ተባሂሉ እዛ ሃገር እዚኣ ክትድሕነሉ ትኽእል መንገዲ ኩሉ ኤርትራዊ ስለ ሃገሩን ህዝቡን ዝሓሊ ተጠርኒፉ ክቃለስ ከም ዘለዎ እዚ ሕድሪ ናይ ጀጋኑና ሕድሪ ናይ ስዋእትና ስለ ዝኾነ እቲ ዝተጋደለ ተጋዳላይ እውን መሰሉ ስለ ዘይረኸበ ንኩሉ ክንቃለና። ሓንቲ ደይፈተኽዋ ካብተን ዝበልክወን ከዓኒ እዚ ምድስካል ዝበሃል ክንደይ ምሁራት ዓበይቲ ጀጋኑ ተጋደልቲ ደስኪልኩም ተባሂሎም ኣንፕሮዳክቲቭ ኮይኖም እተን ደሞዝ ዝህብዎም እየን 1000 ኮና 2000 ኮና ካብኡ ንላዕሊ ግን ሞራሊ ድዋዕዋዕ ኣቢልካ ነዚኣቶም ሰብ ከም ዘይኮኑ ካብዚ ዝኸፍእ ኣተሓሕዛ እንታይ ኣሎ? የለኻን ደስኪልካ ኢኻ። እንታይ ማለት እዩ ደስኪልካ ኸ? ተሰሚዑ ዘይፈልጥ ኣበይ ናይ ሃገር እዩ እዚ ትርጉም እዚ? ካበይ እዮም ከምፂኦሞ? እቲ ሲስተም እኮ ኣነ ክፈልጦ ኣይክእልን እየ። ደስኪሎም ተባሂሎም ክንደይ ጀጋኑ ኣብኡ ጀጉናን ክብሉ ክውዕሉ ክትሪኦም ከለኻስ ዋይ ይገርም፣ ይገርም፣ ይገርም። ናይ ብሓቂ እዩ ዝገርም። እሞ፣ ጎተና እየ መሊሰልካ ክኸውን ተስፋ ገብር። ካልእ ተወሳኺ ሕቶ እንተለኩም ክትሓቱኒ ትኽእሉ ኢኹም። የቐንየለይ። ኦኬ፣ ታንክ ዩ፣ ታንክ ዩ ኣዴና። ቢዋይስ መፂኻ ኣለኻ፣ ናትካ ያሬጋ ጎን። ኦኬ፣ ኦኬ። ኣነስ፣ ሰላም፣ ሰላም መጀመርያ ንኩላኩም ደቂ እረ፣ ሰላም፣ ሰላም። ከምኡ ኸዓ ንክብርቲ ኣዴና ንሉ ጋሻና ኸዓ ብጣዕሚ ከኽብረኪ ወይ ኩልና ነኽብረኪ። ኣነስ ኩሉ ግዜ እውን ይብል እየ ብጋይት ሕጂ፣ ኩሉ ግዜ ኣብዚ ምሳና። ቢዋይስ ቁሩብ ድምፂ ወስኸላ፣ ኣብ ላይቭ ይሰምዑኻ የለውን ኣብ ፌስቡክ፣ ድምፂ ወስኸላ ቁሩብ። Okay, I will, I will. Let me see. ክወርደልካ ዶ ኣነ ቢዋይስ ምናልባት? ሕጂ ከመይ ኣላ? ሕጂ ከመይ ኣላ? ሕጂ ጽቡቕ ዘላ? ጽቡቕ ኣሎ። ኦኬ፣ ውረደለይ። I don't know፣ ገለ ኮይና ኣላ መስለኒ። ሕጂ ከመይ ኣላ ጋይስ? ዓው በል ቁሩብ። ንዓይ ኣውርደኒ ሓይሊ መንእሰይ ባዕላ ትነጥረኒ ኣለኻ ንዓይ። ከመይ ኣላ ሕጂ? ኣነ እንታይ ደኣ ኮይና እዛ ሎም መዓልቲ? ሓደ ሓደ ሕጂ ከመይ ኣላ ጋይስ? ጽቡቕ ዘላ? Unusual. ያ፣ ናተይስ ኩሉ ግዜ ጽቡቕ እዩ ዝሰርሕ። ከምዚ ናይ ሓድነትና ኣይኮነን እዩ። Anyway፣ ሰላም ሰላም ንኹላኹም ደቂ ኤረ። ዌልካም፣ ቨሪ ዌልካም ከኣ ኣደና ሙሉ። ናይ ብሓቂ ኣነ ኩሉ ግዜ ኣብዚ ምሳና ስለ ዘለኽሲ ኣነ ይገርመኒ፣ ገለስ ኣሎ ሕቡእ ይብል ነይረ፣ ግን ክሳብ ከምዚ መስለኒ ወይ ጽበ ኣይነበርኩን። Anyway፣ ናይ ብሓቂ ምእንቲ እዛ ሃገር እዚኣ ብዙሕ ጌርኪ ኢኺ። ግን ካብተን ሕቶ ክሓትት ኢለ ዓንተወይ ሒዘያ ነይረሲ፣ ጎተና ከም ገለ ገይሩ ቀዲምኒ። ግን ሕጂ ወላ ኣብ ቅድሚ ኣብ ግዜ ሓርነታዊ ቃልሲ ከሎስ እቲ ምዕበላስ ዓቢ ነገር ነይሩ። ወላ ካልእ ዓለም እውን ይዛረበሉ ነይሩ ብዛዕባ እቲ ምዕበላ ኣብ ሜዳ ዝግበር ነበረ፣ ኣብ ናይ ሆስፒታላት፣ ኣብ ናይ ሄልዝ ኤንድ ሰርቪስ ብዙሕ እዩ ነይሩ። ሕጂ ግን ድሕሪ ናጽነት ኤርትራ ሕጂ እውን ብዓይንኺ ምስ ረኣኽዮ፣ ኦኬ፣ ከምቲ ተጸበናዮ ኣይኮነን። ስለምንታይ ኢልኪ ትኣምንሲ? ብጋይ፣ ስለምንታይ ኢልኪ ትኣምኒ ከምዚ ገይሩ ክፈርስ ወይ ኣብዚ ዘለውን በጺሕናዮ ዘለና ንኽበጽሕ? እንኮ እቲ ዝሓሸ ዝማዕበለ ኣብ ክብ ዝበለ ደረጃ ክብጻሕ ይግብኦ ነይሩ። ግን ድሕሪ ናጽነት ከምዛ ዝሪኣ ጥራይ ካባኹም ካብ ብዙሓት ተሰሚዑ። እንታይ እቲ ጸገም ኢልኪ ትኣምኒ ብጋይት? What's the problem? Why these people, ሕጅስ ኣብ ሜዳ ከሎ ዘይሸገሮምሲ ድሕሪ ናጽነት ዘሸገሮምሲ እንታይ እቲ ጸገም ኢልኪ ትኣምኒ? ቁሩብ፣ you know, if you don't mind። ናባኸ ሕጂ። ኣጸቢቐ እኳ ኣይሰማዕኩኻን ቢዋይስ፣ ግን እዚ ኩሉ ምዕባለታት ክግበር ነይሩ ኣብቲ እዋን ቃልሲሲ፣ ሕጂ ኣብ ግዜ ናጽነት ደኣ ከምዚ ዝበሃል ዘሎ ንድሕሪት ተመሊሱሲ፣ እንታይ ኮን ይኸውን እቲ ምኽንያት ኢልኪ ትግምቲ ድያ ኢልካ ሓቲትካ መስለኒ። ስለምንታይ እቲ ቮልዩም ብጣዕሚ ሎው ነይሩ፣ ጸቢቐ ኣይሰማዕኩኻን። ከምኣ ድያ ነይራ ቢዋይዘይ? ሕራይ፣ ሕራይ፣ thank you። እንታይ ይመስለካ? ኩልና ንግምት ኢና ዘለና እምበር፣ እቲ ሓቁሲ እንታይ እዩ? ዋላ እቶም ብቐረባ ምስቲ ስርዓት ዝነበሩ እውን ክትንትንዎስ ይጽግሞም እዩ። ሕጂ ግን ኣብ መወዳእታ ዝበጻሕናዮ ነጥብታት ኣሎ። ኤሪትራሲ ነጻ ምስ ወጸት ብሓቂ ብህዝባ ይኹን ብናይ ኢንተርናሽናል ኮሚኒቲ ክትሕገዝን ክትምዕብልን ዘይተተምነየላ ሃገራት ወይ ህዝባ ደቃ ኣይነበረን። ኩሉ በብዓቕሙ ከምቲ ዝበልናዮ ምሁራት ገዝኦም ሸይጦም ድዩ ንብረቶም ደርብዮም ድዩ ንሃገርና ክንሃንጽ ኢሉ ኣሎ። ናይ ዓለም ሃገራት እውን በብቲ ዓቕሙ፣ ብብዝሒ እኳ ይሃልዎ እምበር ክሕግዛ ጀሚረን ነይረን። ሕጂ ነተን ክሕግዛ ዝኣተዋ ሃገራት ናይ CIA እንዶ ናይ ስለያ ዶ ናይ ገለ ኢሉ ምስጓግ ተጀሚሩ። ነቲ ወዲ ሃገር ክሰርሕ ኢሉ ንብረቱን ገሊኡን ዛንዛን ኣቢሉ ዝኣተወ ሃገሩ ከማዕብል እውን ኩሉ ነገር ኩሉ እቲ ኣቨኒዩ ምስ ተዓጸዎም ክሰርሑ ምኻል ምስ ሰኣኑ፣ ተመሊሶም ናብ ስደት ሃገሮም ከም እንደገና ንብረት ከጣይሱ ማለት እዩ። እዚ በብቑሩብ በብቑሩብ ፍሑኽ እንዳበለ ዝኸደ ነገር እዩ። ንሕና እውን ከም ዓቕምና እዞም ኣብ ደገ ዝነበርና ነርስሲ ዘይጠቐስክዎ፣ ነርሲንግ ኣሶሲዬሽን ክንቕውም ኣብኡ ድሮ ቆይሙ ነይሩ። ግን ንሕና ከዓ ኣብ ኖርዝ ኣሜሪካን ኤሮጳን ኩልና ኣብ ዳያስፖራ ዘለና ሲ ነቲ ነርሲንግ ፕሮፌሽን ኢምፕሩቭ ክገብረሉ ዝኽእል ነገራት እንታይ ንግበር ኢልና እቲና ኣባላት ናይቲ ማሕበር ኮይና፣ መጀመርያ እቲ ዓመታዊ ክፍሊት ኣኪብና ነቲ ማሕበር መማዕበሊ ምኾነ ክኸውን ተባሂሉ ናብቲ ሃገር ንሰዶ ነርና። ብድሕሪኡ ናይ 50 ዓመት ክብሪ ናይታ ቤት ትምህርቲ ካብ ትምስረት ተባሂሉ 2005 ክኸውን ዝነበሮ ኣይተኸኣለን። ሽዑ ይተዓመምን ኣብ 2006 ዓብዪ ሴሌብሬሽን ተገይሩ ነይሩ። ብዙሕ ሰሚናራት፣ ወርክሾፕስ ገለ ዘለዎ፣ ብዙሓት እውን ካብ ደገ ኣቲና ነቲ በዓል ከነብዕል። ሕጂ ቅድሚ ምኻድና ኩልና በብዘለናዮ ዓዲ ፋንድሬዝ ጌርና፣ ንሕና ኣብዚ ቫንኩቨር ሰለስተ ነርስስ ነርና ብኡ ዝተምሃርና። ኣብ ቶሮንቶ እውን ብዙሕ ዝበላ ስለ ዝነበራ፣ ኣብ ዩናይትድ ስቴትስ ከዓ ተን ዘለዋ ኣብኡ ኩሉ ገንዘብ ተዋፂኡ ነዚ ናይ 50 ዓመት ዝኽሪ ክኸውን ተባሂሉ ዘዋፃናዮ። ሽዑ ሚኒስተር ሳልሕ መኪ እዩ ነይሩ፣ ኣብኡ ዝተማህረ እዩ። ብጣዕሚ ግዱስ ንፉዕ፣ ነቲ ሃገር ሓፍ ከብሎ ዝፅዕር ዝነበረ ሰብ እዩ። ሕጂ እሱ እውን ብጣዕሚ ዋላ ኣቲኽንስ ዘይትሰርሓ እንታይ ትገብራ ኣለኽን ኣብ ስደት ኢሉ ዝጉስጉሰና ዝነበረ እዩ። ሕጂ ነቲ ገንዘብ ሒዝናዮ ዝኸድና፣ ኣብኡ ነቲ ቤት ትምህርቲ ዘድልዮ ነገራት፣ ከም ስላይድ ፕሮጀክተር ይኹን ካልእ ይኹን ካልእ ይኹን፣ ሪኮስት ዝገበርዎ ኣብኡ ፀኒሑ ዝግዛእ ከም ኣጋጣሚ ኣብኡ ተገዚኡ ነቲ ቤት ትምህርቲ ተበርኪቱ። እሱ ጥራይ ከይኮነ እቲ ነርሲንግ ፕሮፌሽን ምስ ናይ ኢንተርናሽናል ካውንስል ኦፍ ነርስስ ማሕበር ንኽኣቱ ከዓ እቲ ፕሮግራም ኣውፂእና። ሽዑ ሓደ ሰበይቲ ኣሕዋት ነርስስ ኣብኡ ዝተማህሩ ኣብ ጀነቫ ዝቕመጡ ናይ 3 ዓመት ፋንድ ናይቲ ኣሶሲዬሽን ግብሪ ባዕልና ክንከፍሎ ኢና ኢሎም ቃል ኣትዮም ኣብኡ። ሓንቲ ካልእ ሓፍትና ከዓ ከምኡ ን6 ዓመት በዞም ክልተ ፋሚሊ እቲ ካብ 600 ክሳብ 700 US ዶላር ንዓመት እዩ ዝኽፈል ነይሩ። ባዕላቶም ሸፊኖሞ ማለት እዩ። ብድሕሪኡ ነቲ ኣዋፂና ንሰዶ ዝነበርና ናይ ማሕበር ኣብ ክንዲ ናብቲ ኣሶሲዬሽን ንሰዶ ዳሕራይ መኽፈሊ ናይዚ ናይ ዓለም ማሕበራት ነርስስ ኣብኡ ከም ዝውዕል ጌርናዮ ዓመት ዓመት ናብኡ ንኸፍሎ ነርና። ሕጂ ዕላማ ናይዚ እንታይ እዩ እንተኢልኩም፣ እተን ነርስስ፣ እቲ ነርሲንግ ፕሮፌሽን ሪኮግኒሽን ኣብ ዓለም ክረክብ። ንሕና ኣብኡ ክተማሂርና ከለና ሕጂ ፀገም ኣይነበረናን። እቲ ስታንዳርድ ናይ ነርሲንግ ላዕሊ ኣብዛ ዓዲ መፂና ኹን ወይ ኣብ ኣሜሪካ ከድካ እቲ ስኩል ኦፍ ነርሲንግ፣ የተገምነ ስኩል ኦፍ ነርሲንግ በሃል ኣባል ናይ ICN ምንባሩ መሊሱ ከዓ እቲ ኩሉ እቲ ትምህርትን እቲ ብቕዓትን ዝተፈልጠ ስለ ዝኾነ ከምቲ ኣዝማራ ዩኒቨርሲቲ ዝነበሮ ኣብ ፀገም ኣየጋጥመና ነይሩ። ትራንስክሪፕት ናይቲ ቤት ትምህርቲ ተላኢኹልና ይመፅእ። ኣብዚ ነቲ ስራሕ ኣፕላይ ክትገብር ከለኻ ነቲ ሓጋዚ ነይሩ ማለት እዩ። ሕጂ ዕላማ ናይቲ እሱ ከዓ ንኸምኡ ቀፃልነት ክህልዎ ተቋሪፁ ስለ ዝነበረ ከም እንደገና ኣተሲእናዮ ማለት እዩ። እሱ ጥራይ ዘይኮነ ከዓኒ እቲ ማሕበር ናይ ዓለም መሃርቲ ነርስታት ክልእኹ ወይ መፅሓፍቲ ክልእኹ ወይ ንሰሚናራት፣ ንኮንፈረንስ፣ ንትሬኒንግ ካብ ኤርትራ መፂኦም ኣብ ገለ ወፃኢ ዓድታት ከይዶም ክመሃሩሉ ዝኽእሉ ኣፍ ደገ ዝኽፈት ስለ ዝነበረ እዚታት ክግበር እውን ተኻኢሉ ነይሩ። እዚ ንነዊሕ ዓመት ኣካይድናዮ ነርና፣ ሰሪሕናሉ። ደሓር እቶም ናይ ኣሶሲዬሽን መራሕቲ ዝነበሩ ኣብቲ ዓዲ ምስራሕ ምስ ገቦም ንኮንፈረንስ ከምቲ ዝበልኩም ተዓዲሞም ምስ ወፁ ብኡ ብብኡ ገይሮም ተርፉ። ኣይምለሱን ናብታ ሃገር። እንታይ ክገብሩ ክምለሱ? ከስርሕዎም ዘይክእሉ። ነቲ ቤት ትምህርቲ ኢልና ዘበርከትናዮ ነገር ከዓ ካብኡ ወሲዶም ከዓ ናብቲ ዩኒቨርሲቲ ናይ ኣስመራ። ንሕና ነቲ ተማሃርናሉ ቤት ትምህርቲ ኢልና ኢና እቲ ህያብ ዝሃብናዮ። ድሕሪ 2 ዓመት ድዩ 3 ዓመት ኣልዒሎም ባዕላቶም ናብቲ ካልእ ቤት ትምህርቲ ናይ እቲ ዩኒቨርሲቲ ዝብሎ ወሲዶሞ። ስለዚ እዚ ንወዲ እዚ እንዳ እሞ እንታይ ዋላ ትርክብካሲ እንዳህሰሶ ባዕሎም እኮ እዮም ዝደፍኡኻ ናብ ገደል። በቃ ኣይትምፃና ማለት እኳ እዩ። ናትኩም ሓገዝ ኣየድልየናን ማለት እኳ እዩ። ኣየድልየናን። ዋላ መሬት ይልሓስ ህዝቢ እዩ፣ ዋላ ብጥሜት ጥዋዕ ይብል። ኤርትራ ደኣ ድኻ ሃገር እንድያ። ንምንታይ ሓገዝ ካብ ዓለም ዘይትፅበ ዘይትቕበል? እተን ሃብታማት ሃገራት ርዱና ኢለን ኣቐዲመን ይነግራ። ህዝበን ከይጠሚ ከይዋረድ ኣብ ሕማም ከይኣቱ ርድኡና፣ ሎሚ ከምዚ ኮይንና ኣለና፣ ሕርሻና ጎደሎ እዩ ዘሎ፣ ሕማም ይመፀና ኣሎ፣ መድሃኒት ሃቡና፣ እዚ ሃቡና እንዳበልካ ንህዝብኻ ትረድእ። እዚኦም ግን ንህዝቦም ክረድኡስ ይትረፍ፣ ሓገዝ ክደልዩስ ይትረፍ፣ ነቲ ባዕሉ ሓሪሱ ምህርቱ ዝኣከበ እኳ እንታይ ከም ዝብልዎ ትፈልጥዎ ኢኹም ብዛንታ ከም ንሰምዖ። ስለዚ ንህዝቡ ዘየገልግል፣ ገዝኡ ዘፍርስ፣ ብዘይ ፍርዲ ዝኣስር፣ ንመንእሰይ ዘጥፍእ፣ ዝጭፍጭፍ፣ እንዳቦይ ርጉም ዶ እንዳክሶ ዶ ዝበሃል ቤት ማእሰርቲ ሒዝካ ሰብ ከም ዘይኮኑ ብቁማልን ብክሳይን ተበሊዖም ኣብኡ ሓንጎሎም ተዛዊሩ መንእሰያት ንሕና ዝዓበናዮ ኣተዓባብያ ናታቶም ክትርኢ ከለኻስ እንታይ ኢኻ እሞ ክትብል? ንሕና ካብ ስድራ ቤትና ኣነ ጓል 15 ቁሩብ ክተርፈኒ እየ ወፅየ። እዚ 4 ዓመት ተምሃርክዎ ነርሲንግ ስኩል ሲ እንዳበኸኹ እየ ዝመላለስ ነይረ። ናፍቆት ብርቱዕ ነይሩኒ ኢለኩም። ስለምንታይ? ፍቕሪ ናይ ስድራ ቤተይ ካብቲ ሕቑፈ ናይ ስድራይ ሲ ክወፅእ ሲ ኣይደለኹን። መሓዙተይ ከይደን ኢለ እየ ነርሲንግ ስኩል ኣትየ እምበር ክኸይድ ኣይደለኹን ኣነ። ክበፅሕ ኢለ ምስ ከድኩ ክምለስ ከለኹስ ኩሉ ሳዕ እንዳበኸኹ ክምለስ ስድራይ እንዳቀባጠሩ እዮም ዝሰዱኒ ነይሩ። እዚ ነይሩ እቲ ፍቕሪ። ፍቕሪ ናይ ወለድኻ ጥራይ ዘይኮነ ናይ ከባቢኻ፣ ናይ ቤት ትምህርትኻ፣ ናይ መምህራንካ፣ ናይ እቲ ኮሚኒቲ እቶም ዘዕበዩኻ። ሎሚ ኸዓ ደቂ 10 ዓመት፣ ደቂ 11 ዓመት ወለዶም ገዲፎም ኣብ ዘይፈልጥዎ ሃገር ክጠፍኡ፣ ኣብ ባሕሪ፣ ኣብ ምድረ በዳ እንታይ ይፅበዮም፣ እንታይ ይበልዖም ዘይፈልጡ ክኾኑ ከለዉ እንታይ ፈጢርዎ እዚ? ስለምንታይ ንሕና ፍቕሪ ሃገርን ፍቕሪ ወለድናን ነይሩና? ስለምንታይ ሕፃውንቲ ሕጂ ይጠፍኡ ኣለዉ? እዚ ንልቢ ዘለዎ ዘየሕዝን ኮይኑ፣ እዚ ይሕዝን የብክም፣ ሕዝን የብኪ። ስለዚ ኣነ ነዚ ስርዓት እዚ ክድግፍ ሲ እንደ ደሓን ኢለኩም ኣለኹ ዝኣክል። ነዚ ክድግፎ ሲ ብሕልናይ ሲ ኣየፍቅደለይን እዩ፣ ኣየፍቅደለይን ሕልናይ። That's all። ወዲየ ሕተቱ። ኦኬ፣ ኣነ ኣውዲቓትኒ ነይራ። መቸም ሕክምና ናይ ኤርትራ በቲ መንፅር ናይ ቀደም ናይ ሜዳ ክትሪኦ ከለኻ ሕጂ ዝተፈላለየ ሕክምና ቀደም ኣብ ኤርትራ ስጋብ መጥባሕቲ ናይ ልቢ እዩ ዝግበር ነይሩ። ሕጂ ግን ንዓዲግራት ከይድካ ትፈዋወሳሉ ሕክምና እዩ ዘሎ። ኣብቲ ሕክምና ጉዳይ እኮ ደሓን ከምቲ ዝገለፅክዮ ዓንተወይ ካብተን ውፉያትን ህቡባትን ደገፍቲ ናይቲ ስርዓት ነርኪ። ኣደ ወንበር ኮንኪ እውን ተገልግሊ ነርኪ ከምቲ ዝሰማዕክዎ መስለኒ። ሓፍትና ብጋይት፣ ኣዴና ብጋይት፣ ኩሉ ሓደ። ኣብቲ ግዜ እቲ ምስኣቶም እንዳሰራሕኩ ከለኽስ ንደለይቲ ፍትሕስ ብኸመይ ዓይኒ ትጥምትና ነርኪ? ወይ ከዓስ እንታይ ይብሉኺ ነይሮም ኣብቲ ውሽጢ ከለኺ? ብኸመይ ኣጠማምታ ይጥምቱ? እዞም ሰባት እዚኦምስ እንታይ እዮም ይብሉኺ? ምስኣቶም እንዳሰራሕኪ ከለኺ ማለት እዩ። ካልኣይ ከዓስ ኣብ ደንበ ተቃውሞ ምስ ተፀንበርክስ እንታይ ፍልልይ ረኺብኪ ካብኦምን ካባና ካብቶም ደንበ ፍትሒ? እዚአን ክልተ እዚአን ሕቶ እዚአን ተትምልስለይ ብኽብሪ። Thank you ሓድነትና። ኣነ ክሳዕ ርኤ ዝረኣየ ምርኣይ ምእማን ድዩ ዝበሃል? ባዕለይ ዳህሲሰ እንተዘይፈልጦሲ ነዚ መንግስቲ እዚ ዝቃወም ካብ መጀመርያ ኣባላት ናይ ህዝባዊ ግንባር ዘይኮኑስ ተጋድሎ ሓርነት ዝነበሩሲ ዋላ ቤተሰበይ ይኹኑስ ናይ ብሓቂ ኮንፍሊክት እዩ ነይሩኒ። ከምኡ ዝመሰለ ሓንጎል እዩ ማይንድሰት ናተይ። ኣብቲ ናተይ ዘይኣመነስ ክፀልኦ ኣለኒ መስለኒ ናይ ግድን ከምኡ ዓይነት እዩ ነይሩ። ስለዚ እዚ ናይ ደንበ ተቃውሞ ዝበሃል ዝነበረ ንምንታይ እዮም ዝቃወሙ ዘለዉ? ሃገር ነፃ ወፅያ፣ ሓደ ኮይንና ሃገር ዘይንሃንፅ፣ መዓልቱ ምስ ኣኸለ ከዓ እቲ ፓርቲስ ክፍቀድ እንድዩ? ክኸፍቶ እኮ እቲ መንግስቲ ዘይደልደለ ኮይኑ እዩ እምበር። ሕጂ ከዓ ወያነ ኩናት ከፊቶምልና፣ ቀኒኦምልና፣ ዓለም ቀኒኣትልና፣ ኣሜሪካ ተቐንኣልና። እዚ ይኹን እቲ ናይ ሓንጎልና ኣረዳድኣ እሱ እዩ ነይሩ እቲ ርድኢት። ሕጂ ከዓ ሃገር ኣብ ሰንከልከል ከላ እዚ እንዳበልካ እዚ እንዳበልካ እቲ ዓመታት ሓሊፉ። ስለዚ ኣነ ንደንበ ተቃውሞ ኣዝየ እየ ዝኹንኖ ነይረ፣ ብጣዕሚ እየ ዝኹንኖ። ሰላም እውን ዘይብሎም ኣባላት ነይሮም ኣብዚ ናይ ደንበ ተቃውሞ። ኩሉ ኤክስትሪም ኢና ተይመስለኒ፣ ጠባየ ባዕለይ ግምግሞ እንድየ ወይ ሓፍ ወይ ግብያ መስለኒ። ከምቲ ዝበልኩም ግን ኩሉ ናይ ሓሙሽተ ሽዱሽተ ዓመታት ካብኡ ወረ ይነውሕ ትዕዝብቲ ወሲደ። እቲ ቅድም ብምኽንያት ባዕልኻ ዘይ ከምዚ ኮይኖም እዮም፣ ከምዚ ኮይኖም፣ እዚ እንድዩ ኮይኑ፣ እንታይ እሞ ደይ ተገብረ ኢልካ ባዕልኻ ተመኻንየሉ እንዲኻ። ዳሕራይ ግን ክትሓስብ ኣለካ፣ ከም ሰብ መጠንስ ክትሓስብ ኣለካ። እዚ ሕጂ ናይ ሳንክሽን ሲ ናይ መሳርያን ናይ ገንዘብን ናይ ውሑዳት ናይዞም ሰበስልጣን ዝነበሩ እዩ እምበር፣ መድሃኒት ከይኣቱ፣ መግቢ ከይኣቱ፣ ኣድላይ ሃላኺ ነገራት ነቲ ህዝቢ ዘድሊ ከይኣቱ ዝብል የለን ኣብቲ ሊስት ናይቲ ክግበር ዘለዎ ዘይግበር ዝነበረ። ሕጂ ጉልባብ እቲ ሳንክሽን ዝበሃል። ሳንክሽን ተገይሩልና ኣሎ፣ ግን ነቲ ዓቕሚ ደፍቅዶ እቲ መንግስቲ ሲ ኣትሊስት መድሃኒታት ምእታው ይኹን መግቢ ንምንታይ ዘይኣቱ፣ ዘድሊ መግቢ፣ ገዛውቲ ንምንታይ ዘይህነፅ? ኣይትህነፁ ገዛውቲ ኢሉ ድዩ ዩናይትድ ኔሽን? ኣይበሉን። ከም ድላትካ ክትሰርሕ ትኽእል፣ ዝዓነወ ኢንፍራስትራክቸር ከተዕሪ ትኽእል። ኣይተገብረን ግን እዚ እንታይ ኮነ ኸውን ዳኣ ነገሩ? መሊስካ ከዓ ተረእኻ ከዓ እዚ ከምቲ ዝበልኩን ከዓ እቶም ከበርክቱ ዝኽእሉ ምሁራትን ምኩራት ምሁራትን ተጋዲ ዕድሚኦም ኢሎም ዘበሉ ከዓ ደስኪልኩም ኢኻ እንዳበልካ ከዓ ከም ጓሓፍ ክትጉሕፎም፣ ስንኩላን ትግብኡ ክንክኖም ዘይረኽቡ፣ ቆላሕታ ዘይብሉ ምስ ኮነ፣ እንስሳ እዩ ክመሃር ደይክእል ካብ ሪኡ ካብ ዝኾነ ከም ትዕዝብቲ ክገብር ዘይክእል እምበር፣ ንሕና ሰብ ስለ ዝኾና ደቂ ሰባት ሲ ብሕልፊ ናይ ሂማኒቲ ነገር ሲ ከተሓሳስበና ዝግባእ እኳ እዩ። ሰብ ብዘይ ሕጂ እዞም G15 ምስ ተኣሰሩ ሲ ዋ ይተኣሰሩ፣ ኣንጻር ሃገር እንድሕር ሰሪሖም ዳ እንታይ ደኣ ደሊኹም? ዋ እዚኦም ናይ CIA ገለመለ ተባሂሉ ስለ ዝተወረየ፣ ዋ ኣብዚ ሕማቕ እዋን ሲ ከምዚ ገይሮም ዘይጸንሑ ገለ ኢልና ኩልና ኮኒና እቶም ሰዓብቲ ዝነበርና። ድሓር ግን ቁሩብ ኢልካ ሕስብ ኣቢልካ ቁሩብ ብቁሩብ በብቁሩብ ሲ ከመይ እዩ እዚ ነገር ሲ ናቶም ምእሳር ጥራይ ዘይኮነ ከዓ ካልእ ከዓ ከምኦም ዝኣመሰሉ ከዓ ክእሰሩን ክጠፍኡን ጀሚሮም። ኣንታ ናበይ ኢና ነብር ዘለና ኢልካ ክትሓስብ ግቡእ ይመስለና ከም ሰብ። ንሕና ንሃገር ንህዝቢ ደኣ ኢና ተሰሊፍና እምበር ንሓደ ክልተ ውልቀ ሰባት ከንሰግድ ወይ ከነምልኽ ኢልና እቲ ውድብ እውን ንባዕሉ ከምኡ ይምህር ኣይነበረን። ብዛዕባ ሃገርን ህዝብን እንተዘይኮይኑ ሲ ናብ ውልቀ ሰብ ምእማን እሱ ቅቡል ኣይነበረን። በብቁሩብ ግን ናብ ከምኡ እንዳኾነ ከይዱ እቲ ስርዓት ከምዚ ንሪኦ ዘለና እሞ፣ እንድዒ ኣነሲ ኣብዚ ደንበ ፍትሒ ምምፀይ ድሕሪ እቲ ኩሉ ቃንዛን ዝሓዘንኩዎንሲ ዓይነይ ተኸፊቱ ንመጀመርያ ኣብዚ ናታትኩም ገዛ ክመፅእ ምስ ጀመርኩስ ባህ ኢሉኒ ናይ መጨረሻ። ቀሊል ኣይነበረን፣ ቀሊል ኣይነበረን ኢለኩም እየ። ቀሊል ኣይኮነን። ግዜ ወሲደ መኺረ ሓሲበ ምስ ነብሰይ ምስ ሕልናይ ተመራሚረ እየ ነዚ ዕላማ እዚ ክወስድ ሓሲበ። ንዓይ ሕሸኒ ሕልናይ መታን ክዓርፍ። ክድቅስ፣ ሓንቲ ጸጸር እምኒ እውን እንድሕር ደርብየላ ነዛ ቃልሲ እዚኣሲ ኣብ ዓወት እንድሕር በጺሕናስ ተመስገን ኣምላኸይ ኡፈይ ኢለ ክድቅስ፣ እንኳዕ እኳ ምሳኻትኩም ተጸንበርኩ ኢለ ክሕጎስ መታን እምበር ናተይ ኣበርክቶ ክሳዕ ክንድዚ ዓቢ ኮይኑ ዘይኮነስ ኩሉ ሰብ ዓዓቕሙ እዩ ዝገብር። በታ ዓቕመይ ክገብር ክፍትን እየ። ይዕበ ይንኣስ ብዘየገድስ። ዓብየ ድየ? እወ ዓብየ። ዕድመ ሕጂ ከምቲ ዝበሉኒ ቤተ ክርስቲያን ክኸይድ እዩ ዝግባእኒ። ወይ ከዓ ገንዘብ ተልዩኒ ከዓ ንኩባ ዶ ንሃዋይ ክኸይድ ክገይሽ እዩ ዝግባእኒ። ኣብ ከምኡ ደረጃ ግን የለኹን ኣነ ናይ ብሓቂ ክነግረኩም። ስለዚ ህዝብኻ እንዳጠፍአ፣ እንዳተሰውአ፣ እንዳደስከለ፣ ኣብ ቤት ማእሰርቲ ፈፈው እንዳበለ፣ ኣብኡ እንዳጠፍኡ እንዳሞቱ፣ ከም ክሳይ ኣውፂኦም ኣብ ገዝኦም እንዳደርበይዎም፣ እዝስ እንታይ ዓይነት ታሪኽ ኢና እሞ? እንታይ ኢና ኸ? እንታይ ኢኻ ትብል ከ ንፅባሕ? እዞም ንድግፍ ኣለና ትብሉ ዘለኹም ዓይንኹም ክፈቱ። ሃገርን ህዝብን ይዓቢ። መራሒ ሃገር ሎሚ ኣሎ፣ ፅባሕ ክኸይድ እዩ። ከም ሓወልቲ ጠጠው ኢሉ ዝነብር ኣይኮነን። ከየድቲ እዮም ኩሎም፣ ኩልና ክንከይድ ኢና። ታሪኽ ገዲፍካ ምሕላፍ ኣብዛ ዓለም ግን ዓቢ ጸጋ እዩ። እዚኣ እታ መልሲ መስለኒ ብሓጺራ። ኣነ ቅስንቲ እየ፣ ሕጉስቲ እየ። ከምዚ ምዃነይሲ የሐጉሰኒ ማለት፣ thank you። እቲ ገዛ እውን ክፉት ዝኾነ፣ ተቐባልነት ኣልዩካ ዓቕምኻ ከተበርክት በብዓቕሙ ኩሉ ሰብ እቲ ዝዓበየ ጸጋ ንሱ እዩ። ዓብዪ ይኹን ንእሽቶ ይኹን ኣበርክቶ ንህዝብኻን ንሃገርካን ዋላ ሳንቲም ትኹን። ቀደም ከምኡ እያ ነይራ ህዝባዊ ግንባር። ኣበርክቶ ነቲ ሰውራሲ ኩሉ ዓይነት ኣበርክቶ እዩ። በዓል ሓንቲ እንቋቑሖ ዘበርክትን በዓል ጸጋ ኮይኑ ብዕራይ ዘበርክትን ሲ ኩሉ ብሓደ ዓይነት እያ ትርእዮ። ሕጂ ኸኣ ዝኾነ ዓቕሚ ዘለዎ ኤርትራዊ ሃገራዊ ዓቕሙ ክገብር ከበርክት ምእንቲ ህዝቡን ሃገሩን ሕልንኡ ክሓቶ ኣለዎ በሃሊት እየ ኣነ። Thank you። ወዲየ መሊሸልኪ ክኸውን ሓድነትና። Thank you። ኦኬ፣ thank you። ጎተና፣ ጎተና ናትካ እያ። ሕራይ፣ ሕራይ፣ መጽየ ደንጉየ ቁሩብ። Thank you ማማ ሙሉ። እዋ፣ ጽቡቕ መዓልቲ። ኣብዚ ገዛኻ መዓር ጥብጥብ እንዳበለ ከሎስ መዓር ክትደሊ ኢልካ ርሑቕ ትኽገይሽ። ለካ ኣብዚ ገዛና ኸኣ መዓት ሃብቲ እዩ ዘሎ። የቐንየልና። የቐንየልና ይኹለኪ ዝደሊ ኣነ። Anyway፣ ኣነስ ኣብታ ሕቶይ ክምለስ፣ መቸም ማለትሲ ክትሓተኪ ጸኒሓ እንድያ ሓድነትና፣ ካልኦት እውን ከምኡ ቢዋይዝ ገለ ገለ። ሓደ ሓደ ግዜ ኩላህና ድደስከልናሉ ኩነታት ኣሎ እዩ ኣብ ኤርትራ። ንኣብነት ኣብ 94 ጀስ ምርሻን ስንኩላን፣ ኣብ 2001 እዚ እቲ ማለት ኩሉ ዝሪኦ ማለት እዩ። ኣብ 2001 ጠቕላላ ተምሃሮ ዩኒቨርሲቲ ኣስመራ ሓፍ ኣቢልካ እሞ ካብ ቤት ፍርዲ ኖ፣ ካብ ጽርግያ፣ ካብ ገዛውቶም ተዝኸውን ከማን ጽቡቕ እዩ። ካብ ኣፍ ደገ ቤት ፍርዲ፣ ካብቲ ሕጊ ዝትግበረሉ፣ ሕጊ ኣብኡ ተጣሒሱ። ኣብ ኣፍ ደገ ቤት ፍርዲ ልዕሊ ዳኛን ልዕሊ ገለን ፖሊስን ወታደርን ማካይንን ተቐሪቡስ ንመንእሰይ፣ ቤት ፍርዲ ኣሚኑ ንዝመጸ መንእሰይ ቤት ፍርዲ እውን ከም ዘየድሕኖ ነጊሮሞ። ኣብዚ ግዜ እዚ ምናልባት ናትኪ ጥራይ ኣይኮንኩን ዝሓትት፣ ሕጂ ገለ ከተዕልሉሉ ከለኹም ተኣኪብኩም ነዚ ጉዳይ ከም ናይ ኣስመራ ዩኒቨርሲቲ ተምሃሮ፣ ንጉዳይ ናይ ስንኩላን፣ ከምኡ ከምኡ ዝኣመሰሉ ዓበይቲ ተኣፈፍቲ ነገራት ሲ እንታይ መመኽነይታ ሂብኩም ንነብስኹም ተእምንዎ ነይርኩም? ኣብ ከምኡ ዓይነት፣ እዚ ሲ ፈታኒ እዩ። ማለት ሲ ኢልካ ድሕለፍ ኣይኮነን። ብርግጽ እቲ ሓላፍነት ናይ ሓደ ኣይኮነን፣ ናይ ኩላ ሃገር እዩ። ብደረጃ ሃገር ተሓተትቲ ኢና ከም ህዝቢ። ግን እስኻትኩም ከኣ ብፍላይ ነቲ ስርዓት ጀስት ኣሚንኩሞ ትኸዱ ዝነበርኩም ከም ምዃንኩም መጠንሲ፣ እዚ ክስማዕ ከሎ ምናልባት ናይ ሕራይ ናይ ሚኒስቴራት ናይ ገለስ እስከ ደሓን በቲ ዝተነግረ ከዲዖም ጠሊሞም ሃገር ክሸጡ ደልዮም ምስ ሲኣይኤ ተሰማሚዖም ገለ። ናይ በዓል ኣቦና ኣንጦንዮስ ናይ በዓል ከምኡ ዝኣመሳሰሉ ሚልዮናት ኣብ ጅብኦም ተረኺቡ ካብ ሲኣይኤ ዝመፀ ገንዘብ ብከምኡ ተኣሲሮም ጴንጠ ኮይኖም ፀኒሖም ገለገለ። ደሓን እዚ ዘእምን እዩ ንበሎ። ደሓን ንሓደ ስንኩል እሞ ንስንኩል ሓርነት ኣብ ፅርግያ ምፅጣሕ፣ ንሓደ ተምሃራይ ካብ ወርልድ ቪዥን ዋላ ካብ ወርልድ ባንክ ነዚ ጉዳይ እዚ ተባሂሉ ዝተዋህበኩም ገንዘብ ኣሎ፣ ስለዚ መስከረም ተመሊስና ትምህርትና ክንመሃር ከለና ሲ ጁባ ንደሊ፣ ስረ ንደሊ፣ ጫማ ንደሊ፣ መፅሓፍቲ ንደሊ እሞ ነዚ ቁሩብ ተዓፀወልና ንስድራና እንተሓገዝና ሲ ኣብ ክንዲ ትሚልካ ብነፃ ማእቶት ሲ ቁሩብ ከምዚ ስማዊ ዝኾነ ክፍሊት ወላ ግበሩልና ኢሉ ስለ ዝሓተተ ህልኽ ኣቲኻ ስጋዕ ዊዓን ገለን እሞ ከዓ ኣብቲ ፀሓይ ክራማት ናይ በዓል ሰምሃር ሓጋይ ማለት እዩ፣ ኣብ ስጋዕ 40 ዝበፅሕ፣ 45፣ 50 ዝበፅሕ ሴንቲግሬድ ኣብኡ ወሲድካ ምጥጣቕ፣ ብሰንኪ ከምኡ ክልተ ተምሃሮ ከም ዝሞቱ ምግባር፣ እዚታት ክትሰምዕዎ ከለኹም ከመይ ተሰሚዑኩም? ነዚ ብኸመይ ክትሓልፍዎ ትፍትኑ ነርኩም? ማማ ሙሉ፣ ምናልባት ደጋግመልክ ኣለኹ ናብቲ ቁስሊ ክመልሰኪ ኮንኩ እንደልየ፣ ግን ክንፈልጥ ስለ ዝደለኹ እየ። ብሓፈሻ ሕጂ ኸ ንሕናስ ናባና መፂኺ ማማና ኮንኪ ተሓጒስና ተቐቢልናኪ። ኩሉ ግዜ ኣቦን ኣደን ክህልዉ ከለዉ ፅላልካ ክኾኑ ከለዉ ዝፀበቐ ነገር እዩ። ግን ዝለመዱኺ ከዓ ከመዶም ኣሚኖምኺ ዝለኣኹ ከዓ ነይሮም እዮም። በቲ ሓደ ንዕኦም ከዓ ገዲፍክዮም ኢኺ ናባና መፂኺ ኣለኺ። ነቶም ሰባት ኣይኮነን ነቲ ኣሰራርሓ እዩ። ካብኣቶም ከ እንታይ ዓይነት ብድሆታት ኣለኪ ኣብዚ ሰዓት እዚ? ንሕና ከምዚ ንሕና ምናልባት I don't know፣ ኣነ የኽብረኪ እየ፣ ብጣዕሚ እየ ዘኽብረኪ። ግን ንሕና ሕጂ ሓንጎፋ ኢልና ንቕበለኪ ከም ዘለና መጠን እሳቶም ከዓ ስለ ዝኸሰሩኺ ከዓ ካልእ ስምዒታት ክህሉ ከም ዝኽእል በቲ ካልእ ከዓ ፍሉጥ እዩ። እንታይ ብድሆታት ኣለኪ? እንታይ ብድሆታት ሓሊፍኪ? ጥራይ ናይ ውሽጥኺ ዝነበረኪ ተኣሽሙ ዘይኮነ ኣብ ከምዚ ዓይነት ውሳኔ ምብፃሕ ጥራይ ዘይኮነ ሲ ዋላ እውን ምስ ወሰንካ ካልኦት ከይስዕቡኻ፣ ካልኦት ኣሰርካ ከይክተሉ፣ ደንበ ኢሳያስ ጥርሑ ከይተርፍ ሲ ብዙሕ ቻለንጅ ሲ ክመፅእ ከም ዝኽእል ርጉፅ እዩ። ገለ ካብኡ ናባኺ ዝበፅሐ ነይሩ ዶ? ብኸመይ ከ ክትሓልፍዮ ክኢልኪ? Thank you። የቐኒየለይ። የቐኒየለይ ጎተናየ፣ ኩሉ ግዜ እቲ ርዙብ ዘረባኻ ባህ እዩ ዝብለኒ። እንታይ መሲሉካ እቲ ማይንድሰት እንድዩ፣ ሓንሳእ ንሓደ ነገር እንድሕር ኣሚንካሉ ሲ ምስምስ ኢኻ ተምፅእ። ስንኩላን ተረሺኖም ክንድዚ እኳ ዝመስል ተወቂዖም ኣገርጊሮም ገለ ኢልካ ኣናእስ ኣቢልካ ወረ ትሰምዖም። ሕጂ ኣብቲ ናይ ረፈረንዱም ዝግበረሉ ግዜ እንድዩ ነይሩ። ሕጂስ 30 ዓመት ተቓሊሳ እዛ ሃገር እዚኣ ዝኩሉ መስዋእቲ ከፊላስ ረፈረንዱም ተካይደሉ እዋናት ናይ ወፃኢ ተዓዘብቲ ዝመፅሉ ወፃእተኛታትን ገለንሲ ምስቲ ዝነበረ ኩነታት ዘይከይድ ዘይፅበዩ ነበሩ። እምበኣር እዛ ሃገርሲ ሰላም የብላን ኢሎም ክፈርዱና ዝኽእሉስ እንታይ ኮይኖም ከምኡ ገይሮም ኢልናስ ንዓቶም ኢና ተመሊስና ንሕና ኮኒና። ናይ ብሓቂ ክነግረካ እንድሕር ኮንካ ሓቂ ንምዝራብ እንድዩ ምንሳሕ ኢና መፂና ዘለና ኣብዚ። ሕጂ ምስቶም ብፆትኩም ተራኺብኩም ተዛሪብኩምሉ ዶ ትኾኑ እንተበልካ እወ በብግዚኡ ዝመፁ ኣለዉ እንድዮም፣ ቪዚት ክገብሩና ሰሚናራት ገለ ክቡና ሰባት ምስኣቶም እውን ንዛረበሉ ኢና። ግን ኩሉ ግዜ ናይ ከቨር ኣፕ ነገራት ኣሎ። ብሓፂሩ ናይዞም ተምሃሮ እውን ልክዕ ከምኡ ተምሃሮ ዕገርጊሮም ኢልና ምስኣቶም ኢና ኮሪና እምበር ዝኾነ ናይ ተቃውሞ ነገራት ኣንፃር እቲ መንግስቲ ዝለዓል ብዝኾነ ምኹናን ጥራይ እዩ ነይሩ። ናይ ሓቂ ከዓ ስለ ዝኣመንናሉ እኮ እዩ። እቲ ውሽጡን ውሻጡን ሲ እቲ መንግስቲ ነፀብራቅ ናይቲ ውድብ ናይ ህዝባዊ ግንባር ዕላምኡን ኣካይድኡን ንኣምነሉ ስለ ዝነበርና እዚ መንግስቲ እዚ ከዓ ናቱ መቐፀልታ ስለ ዝኾነ ካብኡ ፈሊና ክንሪኦ ኣይንኽእልን ኢና ነርና። ቁኑዕ ውድብ ስለ ህዝቡ ዝሓሊ ኣበርቲዑ ዝሰርሕ ንሃገሩ መስዋእቲ ዝኸፍል እቲ መንግስቲ ከዓ ልክዕ ከምኡ ናቱ ስእሊ እዩ ኢልና እምነት ስለ ዝነበረና ዝኾነ ንዕኡ ዝመፆ ተፃብኦ ንነብስና ከም እናተፃብኦ ንጣበቐሉን ንፃላኣሉን ንበኣሰሉን ነርና። ስለዚ እዚ ኮንስፒራሲ እዩ። እዚ ነቲ መንግስቲ መታን ሽሙ ከኽፍእዎ ኢሎም እዮም ዝዝብሉ ዘለዉ ጥራይ ዓይነት ዝብል እምነት እዩ ነይሩና። ከምኡ ዓይነት ናይ ብሓቂ እቲ ጉዱ ክሳዕ ውሽጡን ውሻጥኡን ኣቲኻ ትፈልጦ ባዕልኻ ተመዝኖ ከምቲ ዓንተቦ ዝበልኩኹም ዝኾነ ዝመፅእ ተፃብኦ ጥራይ ኢና ንብሎ ነርና። ናይ ኣሜሪካ ትሰደልና ኣላ ሲኣይኤ ነዞም ተምሃሮ ከተላዕል። ገለ መምሃራን ፕሮፌሰራት መፁ ነይሮም ካብ ኣሜሪካን ካብ ካልእ ምዕራባዊ ሃገራትን ክምህሩ። ንሳቶም እዮም ከምዚ ገይሮም እታ ሃገር ሰላም ከይትረክብ እንዳበልካ ምኽንያታት እንዳሃብና ኢና ንኸይድ ነርና። ስለዚ እሱ ዝመስል ኣረኣእያን ሓንጎልን ስለ ዝነበረካ ንስኻ ንዝመፀ ክሳዕ ብዓይንኻ ርኢኻ ንነዊሕ ግዜ ተመራሚርካ ትረኽቦ። ክሳዕ ኣብዚ ሰዓት እዚ እውን እኮ ኣለዉ እዮም፣ እንዳፈለጡ ከለዉ ዓዲ ከይንሪኦም መፂኦም ከለዉ ክኣምንዎ ዘይክእሉ ወይ ክቃወምዎ ዘይክእሉ ነቲ ዝኸውን ዘሎ ፀገም ኣሎ። እሱ ከምዚ ንሪኦ ዘለና እንዳኣሉ ንዓይ እቲ ሓሳበይ ጉጉይ ኮይኑ ኣሎ፣ ምስ ስርዓት ኣይቀፅልን እየ ዝበልኩሉ ብቤተሰበይ ድዩ እንዳተደወለኒ ድዩ ብፈተውተይ ድዩ ኩሉ ተጋገየ ኣለኹ ተባሂለ እየ። ኣነ 70 ዓመት፣ ልዕሊ 70 ዓመት ዝገበርኩ ሰብሲ ኣብቲ ናይ ምንቅስቃስ ናይ ህዝባዊ ግንባር ክድግፍ ከለኹ ሰብ ኢሉኒ ኣይኮንኩን ተወዲበ፣ ምእንቲ ህዝብን ሃገርን እየ እቲ ግቡእ ፈፂመ ማለት እዩ፣ በታ ዓቕመይ በታ ክእለተይ። ሕጂ ከዓ እቲ ዝረኣኽዎ እቲ ዕላማ ናብ ካልእ ዘይተፀበኽናዮ ንህዝቢ ኤርትራ ዘየገልግል ንስዋኣቱ ሕድሮም ዘየኽብር ንስንኩላን ዘየኽብር ኣብ ቃኘው ተጓሒፎም እንዳጓሓፍ እዩ ዝመስል መነባብሮኦም ኢሎሞም። ንዕኦም ተባሂሉ ዝተሰርሐ ህንፃታት ንፈተውቱ ዓዲልዎም። ንዕኦም ተባሂሉ እዩ እቲ እምኒ ዘውደቖ ባዕሉ። መሊሱ ምስ ተወደእኻ ንኻልኦት ነገልገልቱ ሂብዎም ማለት እዩ። ዘገልገሉ ክንደይ ኣበርክቶ ዝገበሩ ተጋደልቲ ተጓሒፎም ሓዚኖም ርእሶም ኣድኒኖም ክትሪኦም ከለኻስ ትሓዝን። ንምንታይ ዘይትሓዝን? ሰብ እንዲኻ ትሓዝን ትነብዕ እምበር። ታሪክ ናይ ሓደ ተጋዳላይ ክነግረኩም እየ፣ ተሰዊኡ ስለ ዘሎ ሕጂ ብዛዕባኡ ክዛረብ ዘፍርሓኒ ነገር ኣይኮነን። ሓደ ተጋዳላይ ብስራት የማነ ዝተባህለ ንፉዕ ካደር ካብ ኬንያ ሒዘ እየ ዝፈልጦ። ካብ ሜዳ ተላኢኹ ይመፀና ነይሩ፣ ሰሚናራት ክህበና፣ ክውድበና፣ ከነቃቕሓና ዝመፅእ ዝነበረ ከመይ ዝኣመሰለ ተጋዳላይ፣ ክንደይ ኣበርክቶ ኣብ ውሽጢ ከተማታት ኣትዩ ዝሰርሖ ዝነበረ ስርሒትን ኩሉን ባዕሉ ኣብዚ 2015 ምስ ከድኩ ኩሉ ለይ ኮፍ ኢልና ዓሊልና። ንሱ ኣንደር ሃውስ ኣረስት ኮይኑ ክወፅእ ክዛወር ኣይፍቀዶን እዩ፣ ግን ኣብ ገዝኡ እዮም፣ እሱር ከምዚ ናይ ኣቦና ጳጳስ ኮይኖሞ ዘለዉ። ግዜ ኣብ ዝኸድኩሉ ኣብ ደገ ዕድሞ ይመፅእ ንራኸብ ነርና። ኣብዚ መወዳእታ ግን ኣብ ገዝኡ ከይደ ክበፅሖ ክኢለ። ስለምንታይ ኣብቲ ገዛ ኣይትኸይዱ ዝብል ኣይትእተው ዝብል ፅሑፍ ኣይረኣኹን። ሶ ከከይደ በፅሖ ነይረ ማለት እዩ። እዚ ሰብ እዚ ዳያቤቲክ እዩ፣ ቁስሊ ናይ ዳያቤቲክ ኣልሰር ሒዝዎ ብእግሩ ማለት እዩ። ሕጂ እዛ ቁስሊ እንዳዓበየት እንዳዓበየት እንዳመሽመሸት ከይዳ። በቶም ሓካይም ኣብ ደገ ዝመፁ መፂኦም ስኪን ግራፍት ገይሮምሉ ገለ ገይሮምሉ ክትሓዊ ኣይከኣለትን። ሕጂ እሞ እንታይ ደኣኻ ክትገብር? እሞ ኣነ ንወፃኢ ክኸይድ ተሪፉሲ ሰበይቱን ደቁን ኣብ ዓዲ ጀርመን እዮም ነይሮም። እሱ ተሪፉስ ዋላ ንሱዳን ለኣኹኒ ኣብኡ ዝሓሸ ሕክምና ተረኸብኩ ኢለ ሓቲተዮምሲ ክትከይድ ኣይትኽእልን ኢኻ ኢሎም ከልኪሎም። እንታይ ኸ ገበነይ? እንታይ ዋላ ዝኾነ ካብቶም ዓበይቲ ሚኒስተራት ዘለዉ እንተሓተተ እንታይ ኸ ገይረ? ስለምንታይ ኸ ኣብ ከምዚ ኩነታት ዘለኹ? ዋላ ሓንቲ ንሕና ዋላ ሓንቲ ንፈልጦ የብልናን። መእሰሪኻሲ ኣይንፈልጦን ኢና። እንታይ ከም ዝኾነ እታ ኢሹ ኣይንፈልጣን ኢና እዮም ዝብሉኒ ኢሉ በቃ ዘሕዝን ታሪኹ ምስ ረኣኹ ሕዝን ኢለ ነዚኣቶም ዘይትኸውን ሃገር ድያ ደኣ እዚኣ? ዕድሜኦም ምሉእ ንእስነቶምን ኩሉ ዝወፈዩ፣ ንሱ ነቶም ዝደለይዎም ኣገልገልቲ ናቱ ሓሰውቲ እኮ ብነፋሪት ገይሩ እኮ እዩ ዝሰዶም ንወፃኢ ክሕከሙ። ተደልዮም ንዓዲ ጥልያን፣ ተደልዮም ንሱዳን፣ ተደልዮም ንዓዲ ዓረብ ዝኾነ። እዚ ሰብ እዚ ግን ብገንዘበይ ክኸይድ ሱዳን ክሕከም ውሕስነት ዝኾነ ክገብረልኩም እየ ጥራይ ኣፍቅዱለይ እንተበሎም ኣይትኸይድን ኢኻ ተባሂሉ ማለት እዩ። ሓዚነ ነቢዐ ምስኡ መፅየ። ኣብዚኣ ምስ ተመለስኩ ከዓ ዓመት እውን ኣይፀንሐን ዓሪፉ ማለት እዩ። እሞ ደኣ እዚ ሕድሪ ናይ በዓል ነጊሩኒ እንድዩ፣ ብስራት ኩሉ ነጊሩኒ እኮ እዩ። ኣብ ጉድጓድ ኣትዩ ኣሎ ብስራት፣ ሕድሩ ግን ዝርሳዕ ኣይኮነን። ናይ ብስራት ሕድሪ ይኹን ናይ ካልኦት ሕድሪ ይኹን ኣብ ልብና ኣሎ። ኣቱም ሰባት ብፅልእን ብቅርሕንትን ተላዒልና ኣይኮናን ነዚ ስርዓት እዚ ንኹንኖ ዘለና። ንህዝቡ ዘይከውን ንዝተወፈዩ ንዓመታት ዝሰርሑ ዘገልገሉ ዝተጋደሉ ክሳዕ መወዳእታ ህይወቶም ዝሰርሑ ብዓቕሞም ኣብቲ መወዳእታ ኣሲርካ ኣሳቒኻ ብቁስሊ መሽሚሾም ዝሞቱ ክትገብሮምሲ መን እዩ ዝገብሮ እዚ? ናይ መን ስርዓት እዩ? ኣበይ ናይ መፅሓፍ እዮም ተማሂሮም ነዚ ከመይ ጌርካ ንህዝብኻ ከም ትጭፍጭፍ? እዚ ነቲ ስርዓት ይኣክል ኢለ ዘይኩንነሉ ምኽንያት ዳ እንታይ ኣለኒ? ትማሊ ወሆ ብል ነይረ። መን ኣሎ ከም ኢሳያስ? መን ኣሎ? ሕጂ ግን ንሱ ሰብ ከም ዘይኮነ ኣብ መወዳእታ ከዓ ናይ ሓቀኛ ሕብሩ ከዓ ኣርእይኩም ኣሎ። ኣቱም ትድግፉ ዘለኹም ንዓ ኣብይ ኣይፈልጦ ኣይጥይቆ ንኣብይ ነቶም ምስኡ 30 ዓመት ዝተጋደሉ ዘየኽብሮም ዘየፍቀሮምሲ ንሓደ ኣምሓራይ ኣይፈልጦ ኣይጥይቆ ትማሊ ዝወግኡና ዝነበሩ ክሳዕ ውግእ ናይ ባድመ ከም ተሳተፈ ባዕሉ እውን ይነግር እዩ ዶክተር ኣብይ። እዚ he became his best friend, buddies ኮይኖም ክልቲኦም በቃ። እቶም ተጋደሉ ተቃለሱ 30 ዓመት ፈፈው ዝበሉ ምስኡ ግን ኣብ ዒራዒሮ ተደርብዮም ኣለዉ። ካልኦት እውን ኣብ ዝተፈላለየ ቤት ማእሰርቲ ትሕቲ መሬት ኣቶም ኣለዉ። ናይዚኣቶም እንድሕሪ ኣድቮኬት ዘይትገብር ኮንካ እንስሳ ማለት ኢና ንሕና። ፈታዊኡ ዝፈልጥ ከልብን ድሙን ካልኦት እንስሳታት ዋላ እቶም ርጉማት እንብሎም እንስሳታት እንድሕሪ ደኣ ፅቡቅ ጌርካ ኣሊኻዮም ይፈትውኻ እዮም፣ የፍቅሩኻ እዮም። ህዝቢ ኤርትራ ግን ውላዱ ሂቡ ንብረቱ ሂቡ ኩሉ ኢዱን እግሩን ነጊፉ ኣኽቢሩ ከም መልኣኽቲ ርእዩ ሰጊድሉ ሰጊድናሎም ኢና። እዚ ኮነን ፋይዱ ኢለኩም ኣለኹ። ደሓን ንሱ እዩ ንዓይሲ ዲሲዥን ክገብር ዝሓገዘንስ እዚ እዩ። ግን ፀብፂብካ ዶ ውዳእ ሕጂ መፅሓፍ ፅሒፍካ እኳ ዘይውዳእ መፅሓፍቲ ብዙሕ እኮ እዩ ክፅሓፍ ዘሎ። ናይ መፅሓፍ እንተዘለወንስ ሓደ ግዜ እንታይ ኢለያ ንሓንቲ ብፀይትና ቀደም እኮ እዩ ገና ከይተፋታሕኩ ከለኹ ምስኣቶም ኣንቲ ዓደ መፅስ እንታይ ደኣ ትብለኒ እንታይ ርኢኺ ደኣ መፂኺ ኢለ ኩሉ ዘርዚረላ። ናበይ ገፁ እዩ ዝኸይድ ዘሎ እዚ መንግስቲ እዚ ክርዳእካ እኮ ኣይክእልን። ህዝቢ ኤርትራስ ቢትሬይድ ኮይኑ ዘ ቢትሬይድ ኢለ መፅሓፍ ክፅሕፍሲ ባህ ምበለኒ ዓቕሚ ተዝህልወኒ ኢላስ እሞ ደይ ትፅሕፊ ኢላኒ። ከዓ ገና ካብቲ ናብቲ ስርዓት ምስኡ እያ ዘላ። ዘይትፅሕፊ ግን ኢልሃኒ ንዓይ ኣይፀሓፍኩን። ምናልባት ዝፅሕፍ ኮን ንፀሓፍቲ ህቦም እዚ ዓለል ድብሎ ዝዛረቦ ንፀሓፍቲ እንድሕርካዮም ባዕላቶም ፅቡቅ ገይሮም ክፅሕፍዎ ይኽእሉ እዮም። ክፀሓፍ እዩ ከዓ ሓደ መዓልቲ። Thank you። መልሸልካ ክኸውን ተስፋ ኣለኒ። Thank you። Thank you, thank you ኣዴና ሙሉእ thank you። ስማዕ ኣለኹ ዶ ቢዋይስ ተራዳዲኩም ምስ ጄፍ ዶ ኣሕ ማለት እዩ። ኣሕ እታ ሕ ትብል ግእዝ ስለ ዘየለ በዚ ናይ ላቲን ኣልፋቤት ቁሩብ ክስታይ ገይሩ ነይሩ። I hope ተራዳዲኩም ክስኮኑ ምስ ሓውና ጄፍ። እወ ናይ ጣዕሳን ሓዘንን ምልክት እያ ነይራ ኣሕ ኢሉ ምስታ ከይስ ክስታይ ገበረት። መርሓባ ወይ ሰላም በለልና እስከ ስድራ ኩሎም ኩሎም ጀማዓና ሰላም በሎም መምህር ጠፊእናኩም ኣለዉ። ኣስቴር ሓፍትና ኣለኹ ዶ? ኣስቴር ሓፍ ሶሪ ኣይትዓዙልና፣ ንእግሪ መገድና ሰላምታ ናብ ስድራ ገለ ንልእኽ ኣለና። ኣይትዓዙልና፣ ኣጋጣሚ ንሳይበር ስለ ትራኸብ ሓደ ሓደ ግዜ። ኣስቴር ሓፍትና ማይክ ንዓኺ። ኦኬ፣ ሓፍትና እንዴኮ ተዓብያ እንድያ፣ ማይክ ለንቅነ ተዓብያ ኣላ ኣስቴር ክንጽመማ። ኣዴና ሙሉ እንዴኮ ሓፍትና እንደከ፣ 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 ኣስቴር እያ፣ ተዓብያ ኣላ ከይትኾን። ትሰምዑኒ ኣለኹም ክትኮኑ ተስፋ ገብር፣ ኣሕዋት። ሓፍትና ስጋብ ማይ ካብ ዝመጸታ፣ ማይ ካብ ክትወስዳ ኣብ ትኽእል። ወይ ወጺኺ ተኣቲኺ ትሰምዕኒ ኣለኺ ሓፍትና ኣስቴር? ነዊሕ ቀይሕ ስለ ዝጸንሐኩም፣ እቶም ክትሓቱ ብሪጋ ዘለኹም ሓንሳ ሓንሳ እንድሕር ኣብያትኩም ውጽእ ኢልኩም ኣቲኹም ካልኣይ ግዜ ሪጋ እንተሒዝኩም ኣልዒልናልኩም ክትፍትንዋ ትኽእሉ ኢኹም ማይክ ማለት እዩ። ንእግሪ መገዲ ሓበሬታ እያ። ኦኬ፣ denial is sickness ኣለኻ እንተኾንካ ሓፍትና ኣስቴር ክሳብ ትመጽእ denial is a sickness ኣለኻ እንተኾንካ ሓውና ማይክ ንዓኻ። Denial የለኻን? Denial። ኦኬ፣ go። ሰላም፣ ሰላም፣ ሰላም ኩላትኩም። ሰላም። ኣነሲ በጋይት ሓደ ሓደ እሞ፣ I don't know፣ ማለትሲ፣ I don't have words። እዚ ኒክኔማት ካበይ ክትገዝዮ? መዓት ኒክኔም እዩ። Because ብዙሕ ሰብ ድናይል እንዳገበረ ብዙሕ ሰብ ዘየለ እንዳተዛረበ እወ፣ ናብ ኣዴና፣ ናይ ኣዴና ሙሉ ናብ ሕቶ ደሓን ንኸይድ እሞ፣ ናትኪ ገሪምኒ። ለንቀነ መሓዛይ መፅያሲ፣ ኣስማት ሰሚዕ። ሓይሊ መፅያ ካብ ዓድናሲ ፅቡቅ ኣሎ፣ ፅቡቅ ኣሎ ስለ ደብዝሐት ንዓ ኢለ እዚኣ ገይረላ። እኔስ፣ በጋይት ሓፍተይ ብጣዕሚ እየ ደመስግነኪ። ኣነ I don't know፣ ደሓቶን ክሳይን የብለይን፣ ጥራይ ዋዓሮ ዋዓሮ ኣብ ቅድሚ ቢዋይስ ሓወይ፣ ቢዋይስ እንታይ ክብል ደልየ ኣለኹ፣ ንዓመታ ወይ ከዓ ሱን ኤርትራ ከምቲ ንደልዮ ሰላም እንድሕር ኮይና፣ ትወይ ንኣስመራ ናይ ባፅዕ መዛውር ኩሉ paid by me, okay? ዋዓሮ ዋዓሮ እብለኪ። ማይክ ፍሪ። ዲናይል ወዲእኪ ዶ ክብርቲ ሓፍትና ዲናይል? እወ፣ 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 ማይክ ፍሪ። I hope ተረዲእኪ። ኦኬ፣ ታንክ ዩ። ኣነ ኣብኡ ከለኹ ንእሽተይ ሕቶ ከቕርብ እየ፣ ኣብ ሪጋ እውን ስለ ዝነበርኩ። ክብርቲ ሓፍትና ኣዴና ዓንተወይ ኣብቲ መግለጺ እንታይ ኢልክን ነርክን? ኣብ 1990 ዓመተ ምህረት ካብ ካናዳ ናብ ኤርትራ፣ ናብቲ ሓራ ዝነበረ መሬት ኣቲኽን።